It's wonderful። ነዞም ቆልዑ ድማ ከምዚ ንኣምላኽ ክብሪ ከምጽኡ፣ ቃል ኣምላኽ ክምልኡ ከለዉ ምርኣይ፣ እዚ እቲ መጻኢ ተስፋ። ካብ ህፃንነቶም እቲ ዘርኢ ኣምላኽ ኣብ ውሽጦም ክኣቱ። እግዚኣብሔር ይመስገን። ኣሜን። ክብሪ ንኣምላኽ ይኹን። ቤተ ክርስቲያን ናይዞም ዝሰየብናን ክልተ ፀጉሪ ዘውፃናን ኣይኮነን። ቤተ ክርስቲያን ናይዞም ህፃናት እያ። ያ፣ ስለዚ we have to prepare them። ፅቡቅ ጌርና ክነዳልዎም ይግባአና እዩ። ያ፣ ንሕና እቲ ፖለቲክስን ገለመለታት ብዙሕ ተኣኻኺቡና እንድዩ። እዚ ግን ፅሩይ ወለዶ እግዚኣብሔር ሂቡና ኣሎ። ከይረስሐ ንኣምላኽ ክነቕርቦ ይግባአና እዩ። እግዚኣብሔር ይመስገን። ትገብሮ ስለ ዘለኹም እግዚኣብሔር ኣብዚሑ ይባርኩም። ክብሪ ንኣምላኽና ይኹን። ብጸሎት ናብቲ ናይ ቃል ግዜ ክንከይድ ኢና። ኣምላኽ ይመስገን። እስኪ ኣመስግኖ ነዚ ህያው ኣምላኽ። ካብቲ መቕደሱ ሲ እቲ ወሓዚ ማያት ዝፍልፍል ኢልዎ። እግዚኣብሔር ይመስገን። ንምልእቲ ዓለም ናብቲ ዝሞተ ቦታ ኣትዩ ድማ ህይወት ዝህብ ወሓዚ ማይ ይፍልፍል። ካብ ዙፋን ኣምላኽ ዝወፅእ ናይ ህይወት ማይ ኣሎ። እግዚኣብሔር ይመስገን። ንሱ ናይ መንፈስ ቅዱስ ስራሕ እዩ። ንሱ ናይ ህያው ቃሉ ስራሕ እዩ። እግዚኣብሔር ይመስገን። ስለዚ ካብ ኣምላኽ ዝተመደበልና ህያው ማይ ንእግዚኣብሔር ነመስግኖ። ተመስገን በልዎ። እግዚኣብሔር ይመስገን። ማያትካ ኣብዚ ይውሕዝ ስለ ዘሎ፣ እቲ ህያው ዝኾነ ዘጥዕይ ማይ ምሳና ስለ ዘለዎ የመስግን ኣለና በሎ። ኩሉ ሰብ ይጸሊ፣ ንእግዚኣብሔር የመስግን። ካብ ኣምላኽ ዝቕበል ዘበለ ኩሉ ብምስጋና መንፈሱ ልቡ ኩሉ ከፊቱ እዚ ጎይታ እዚ ይባርኮ። ተመስገን በልዎ። ተመስገን መንፈስ ቅዱስ፣ ካብዚ ህያው ማይ ክሰትይ ስለ ዝጸዋዕካኒ የመስግነካ ኣለኹ። ካብዚ ህያው ማይ እግዚኣብሔር ይመስገን፣ ዝሓጽብ፣ ዘጽሪ፣ ዝቕድስ፣ ዝባርኽ፣ ህይወት ዝህብ ናይ ህይወት ማይ እግዚኣብሔር ይመስገን ይውሓዝ ኣብ ማእከልና ብስም የሱስ ክርስቶስ። ይውሓዝ ኣብ ማእከልና ብኢየሱስ ክርስቶስ ስም። እግዚኣብሔር ይመስገን በልዎ እስከ። ይውሓዝ ኣብ ህይወተይ እቲ ህያው ማይ ይሕለፍ ኣብ ማእከልና ብስም የሱስ። ኩሉ ሰብ ይበሎ፣ ነዚ ጸሎት ይጸሊ። ቃል እንተስኢንኩም ድገምዎ ነዚ ዝብሎ ዘለኹ። ይውሓዝ በልዎ። እግዚኣብሔር ይመስገን። ይውሓዝ ኣብ ህይወተይ ክጸሪ ንዘለዎ ኩሉ ሓጺቡ ክወስድ ምእንቲ፣ ክመጽእ ንዘለዎ ኩሉ ኣብ ውሽጠይ ከምጽእ ምእንቲ እቲ ህያው ማያትካ ይውሓዝ ብሽም የሱስ ክርስቶስ። ይውሓዝ ብጎይታ ብኢየሱስ ክርስቶስ ስም። ጸላኢ ንዝተኸሎ ዘበለ ኩሉ ክነቅል ሎሚ ይውሓዝ። ናይ ህይወት ማይ ብኢየሱስ ክርስቶስ ስም ሎሚ ይውሓዝ። ሓይሊ ሞት ዘበለ ኩሉ ዝነቅል ናይ ህይወት ማይ ይሕለፍ ብሽም የሱስ ክርስቶስ። ይውሓዝ ንጽሊ ኣለና በሎ። ኣብ ወለዶና ይውሓዝ፣ ኣብዞም ህፃናት እዚኦም ይውሓዝ፣ ኣብዛ ማሕበር እዚኣ ይውሓዝ ብሽም የሱስ ክርስቶስ። ህያው ማያት፣ ወሓዚ ማያትካ ይፍሰስ ኣብ ጉባኤኻ። እግዚኣብሔር ኣምላኽ በዚ ዝቕድስ ማይካ ቀድሰና፣ በዚ ዘጽሪ ማይካ ኣብ ማእከልና ሕለፍ። እግዚኣብሔር ኣምላኽ ብጎይታ ብኢየሱስ ክርስቶስ ስም ተንክፍ። ንህዝብኻ እግዚኣብሔር ኣረስርሶ። ዝነቐጸ ነገራት ኩሉ ሎሚ ዝልምልመሉ ግዜ ይኹን ብሽም የሱስ ክርስቶስ። ይለምልም ብጎይታ ብኢየሱስ ክርስቶስ ስም። ይውሓዝ ከም ማያት ኣፍስሶ እግዚኣብሔር ኣምላኽ። ከም ብዙሕ ማያት ይሕለፍ ብሽም የሱስ ክርስቶስ። ከም ውሕጅ ይሕለፍ ብኢየሱስ ክርስቶስ ስም። ክስበር፣ ክሕጸብ፣ ክጽረግ ንዘለዎ ኩሉ ክወስዶ ምእንቲ ከም ብርቱዕ ወሓይዝ ይሕለፍ ብኢየሱስ ክርስቶስ ስም። ጸልዩ በልዎ ንጎይታ መንፈስ ኣዛርቦ። ሕለፍ ኣብ ህይወተይ በሎ። ኣብ ውሽጠይ ክጸርየልካ ንዘለዎ ነገራት ኩሉ ብቃልካን ብመንፈስካን ኣጽርዮ። ኣብ ማእከልና ክጸሪ ንዘለዎ ኩሉ ኣጽርዮ ብኢየሱስ ክርስቶስ ስም። ክመጽእ ንዘለዎ ነገራት ኩሉ ኣፍስስ ኣብ ማእከልና። ክበቁል ዘለዎ ዘርኢ ኣብዚ ኣብ ማእከልና ኣሎ። ማይ ዝደሊ ዘርኢ ኣምላኽ ሎሚ በዚ ማይ ይስተይ፣ በዚ ማይ ይጽገብ ብጎይታ ብኢየሱስ ክርስቶስ ስም። ዝነቐጸ ህይወትና ኣለምልሞ ብኢየሱስ ክርስቶስ ስም። ብጎይታ ብኢየሱስ ክርስቶስ ስም። Revive us again ኢሉ ከም ብሓድሽ ኣንቅሓና፣ ብመንፈስካ ሓይሊ ኣበርትዓና ብኢየሱስ ክርስቶስ ስም። ብኢየሱስ ክርስቶስ ስም ኣብ ቤተይ እተው በልዎ፣ ኣብ ጉዳያተይ እተው፣ ኣብ ስርሐይ እተው፣ ኣብ መደባተይ ኩሉ እተው። ውሓዝ ብጎይታ ብኢየሱስ ክርስቶስ ስም። ሕለፍ ንጽሊ ኣለና እግዚኣብሔር ኣምላኽ። ነዚ መወዳእታ ዘመን ዝመደብካልና መንፈስ ብምልኣት ይፍሰስ፣ ይፍሰስ ብጎይታ ብኢየሱስ ክርስቶስ ስም። ብመንፈስካ ወሓዝ ንጽሊ ኣለና። እዚ ህያው ማያት ጸጋ ከምጽእ ከፍስስ ንጽሊ፣ ሓይሊ ከምጽእ ንጽሊ ኣለና። እግዚኣብሔር ኣምላኽ ንህዝብኻ ዝኸውን በረኸት ከምጽእ ንጽሊ ኣለና። እግዚኣብሔር ኣምላኽ ኣብ ቤትካ ንለምዓሉ መንፈስ ይፍሰስ፣ ይፍሰስ። ብሓደ መንፈስ ኢና ንጽሊ ዘለና። ኩላትኩም ጸልዩ፣ ካባይ ጥራይ ከይተጸበኹም ጸልዩ፣ ኣዛርቦ ንጎይታ። ንጸሊ ብመንፈስ ኮይና ካብ ኣምላኽ እናተጸበና ንጸሊ ብኢየሱስ ክርስቶስ ስም፣ ብኢየሱስ ክርስቶስ ስም፣ ብኢየሱስ ክርስቶስ ስም። ሃሌሉያ፣ ሃሌሉያ። ዝውሕዝ ሩባታት ኣብ ምድረ በዳ ዘውሕዝ ኣምላኽ ኣለና። ኣብቲ ዝነቐጸ ቦታ የንትዖ እዩ፣ ንኩሉ የለምልሞ። እግዚኣብሔር ይመስገን። ሎሚ ከምኡ ይኹን እዚ ቦታ እዚ ብሽም የሱስ ክርስቶስ። ከም ዝሓለፈ ክፍለጥ ኣለዎ። ሎሚ ነቒጽና ኣይኮናን ክንወጽእ። እግዚኣብሔር ይመስገን። ከምታ ዝለመድናዮ ከምኡ ክንከይድ የብልናን። ንሱ ክሓልፍ ከሎ ነገራት ይትርክስ እዩ። ናባይ ብከንቱ ኣይምለስን እዩ ዝበሎ ቃሉ። ክሓልፍ ከሎ ነገራት ለዊጡ እዩ ዝኸይድ። ከምኡ ይኹነለይ በልዎ። ከምኡ ይኹነለይ። ነቒጸ ክምለስ ኣይደልን እየ። ነገራተይ ከይተተንከፈ ክምለስ ኣይደልን እየ። ብቃልካ ሓይሊ ክትንክፍ ክትበጽሓኒ ይደሊ ኣለኹ። ጽቡቕ ኣለኹ ትብሉ ሰባት ድማ ጸልዩ። ስለዛ ማሕበር ጸልዩ፣ ስለቲ ጥቓኹም ዘሎ ሰብ ጸልዩ፣ ኣብ ቅድሜኹም ስለ ዘሎ ዓመታት ኩሉ። እግዚኣብሔር ይመስገን። ዘውፅእ ህያው መንፈስ ይሕለፍ ኣብ ማእከልና፣ ይሕለፍ ኣብ ማእከልና ብኢየሱስ ክርስቶስ ስም። ከልካሊ ነገራት ኣይሃሉ ብኢየሱስ ስም። ካብ ጎይታ ከይንቅበል ዝኸልክል ነገራት ኣይሃሉ ብኢየሱስ ክርስቶስ ስም። ንጽሊ ኣለና። ይከፈት ኣእምሮ፣ ይከፈት መንፈስ ኩሉ እግዚኣብሔር ኣምላኽ። ነፍሲ ወከፍ ልቢ እግዚኣብሔር ኣምላኽ በዚ መንፈስካ ምስ ተተንከፈ ይልወጥ እዩ። ነቲ ተሪር ልቢ ተተርክሶ ኢኻ፣ ትሰብሮ ኢኻ፣ ትልውጦ ኢኻ፣ ትረትዖ ኢኻ። ሎሚ ርትዒ ናይ መንፈስካ ኣብ ማእከልና ይስራሕ፣ ይስራሕ ብጎይታ ብኢየሱስ ክርስቶስ ስም ይስራሕ። ክወፅእ ዘሎ ኩሉ ይውፃእ። ሓይሊ ጸልማት ይውፃእ። ናይ ኣጋንንቲ ስራሕ ኮት ዘበለ ኩሉ ይውፃእ። ጸላኢ ዘርኦ ዘርእታት ዘበለ ኩሉ ይነቐል ብኢየሱስ ክርስቶስ ስም። ክፉእ ሓሳባት ኣእምሮ ዝሓዘ ዘጨንቕ ዘበለ ኩሉ ይጽረይ ብኢየሱስ ክርስቶስ ስም። እግዚኣብሔር ኣምላኽ ይውፃእ። በዚ ህያው ዝቕድስ ማይካ ሎሚ ቀድሰና ብሽም የሱስ ክርስቶስ። ቀድሰና፣ ኣጽርየና ብጎይታ ብኢየሱስ ስም። ሓጢኣት ዘበለ፣ ርኽሰት ዘበለ፣ ንዓኻ ዘየኽብር ዘበለ ካብ ጉባኤኻ ይነቐል ብኢየሱስ ክርስቶስ ደም። ንጽሊ ኣለና። ስሬት ክኸውን ንጽሊ ኣለና። ምሕረት ክኸውን ንጽሊ ኣለና። ካብ ህይወተይ ይነቐል በልዎ። ሓጢኣት ዘበለ፣ ንእግዚኣብሔር ዘየኽብር ኣተሓሳስባ መገዲ ኩሉ ሎሚ ይነቐለሉ፣ ይጽረየሉ ልብና ብሽም የሱስ ክርስቶስ። ኣእምሮ ካብ ኣምላኽ ከይቅበል ዝዓግት ዘይምእማን፣ ደብል ዝኾነ ኣተሓሳስባታት ኩሉ ሎሚ ይጽረይ ብሽም የሱስ። ይጽረይ፣ ይጽረይ። ሓይሊ ዝሰኣንኩም ሓይሊ ሃበኒ በልዎ። ንእምነት ሓይሊ ዝሰኣንኩም፣ ኣብ ቅድሚ ኣምላኽ ደው ክትብሉ ሓይሊ ዝሰኣንኩም ሎሚ ኣበርትዓኒ በልዎ ብኢየሱስ ክርስቶስ ስም። ኣበርትዓና በልዎ። ከም ጉባኤ ኣበርትዓና፣ ሓይሊ ክልእኸ ከም ዝበልካዮ ሎሚ ህዝብኻ ሓይሊ ይቀበል ብሽም የሱስ ክርስቶስ። ድኹም ኣብ ማእከልና ኣይሃሉ፣ ኣይሃሉ ብኢየሱስ ክርስቶስ ስም። ዘይጠዓየ መንፈስ ኣይሃሉ፣ ዘይጠዓየ ኣእምሮ ኣይሃሉ። ዝተበከለ መንፈስ ዘበለ ኩሉ ይጽረይ፣ ይጽረይ ብሽም የሱስ ክርስቶስ። ይጽረይ፣ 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 ይጽረይ ብሽም የሱስ ክርስቶስ። ጸልዩ ብጎይታ ብኢየሱስ ክርስቶስ ስም። ሓይሊ ጸልማት ዘበለ ኩሉ ይጽረይ ብሽም የሱስ። ኣጋንንቲ ዝዘርኦ ዘበለ ኩሉ ይጽረይ ብኢየሱስ ክርስቶስ ስም። ኦ መንፈስ ቅዱስ ትኽእለሉ ኢኻ፣ ትኽእለሉ ኢኻ። ሕለፍ ሎሚ ብሽም የሱስ። ኣብቲ እቲ ሩባ ዝሓለፎ ዘበለ ኩሉ ህይወት ክኸውን እዩ ብኢየሱስ ክርስቶስ ስም። ሎሚ ህይወት ይኹን ኣብ ማእከልና። ዝሞተ ነገራት ህይወት ይዝራእ፣ ህይወት ይዝራእ፣ ህይወት ይዝራእ። ብሓደ ድምፂ እዚ ጸልይዎ። ህይወት ይዝራእ እንዳበልኩም ጸልዩ ብሽም የሱስ ክርስቶስ። ህይወት ይዝራእ። ኣብ ማእከልና ምዉት ነገር ኣይሃሉ። ኣብ ማእከልና ምዉት ነገር ኣይሃሉ። ኣብ ማእከልና ዝተበላሸወ ነገር ኣይሃሉ። ኣብ ማእከልና ዘይጠዓየ ነገር ኣይሃሉ ብኢየሱስ ክርስቶስ ስም። ብጎይታ ብኢየሱስ፣ ብጎይታ ብኢየሱስ ስም፣ ብናይ መንፈስካ ሓይሊ እግዚኣብሔር ኣምላኽ ንህዝብኻ ባርኽ ብጎይታ ብኢየሱስ። ዝተመደበልና ነገር ስለ ዝኾነ ንጸሊ ኩላትና። ከምኡ ድማ ክገብር እዩ ኣቦ። እግዚኣብሔር ይመስገን። ኦ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ሃሌሉያ። ራፓክላዲና ማሃላባዶ ሴምፕሬደሌሌ ሲንደረላባያስ። ኤሸንደደደለለለለለለ ቦሁራ ባሃ ክላዲና ማሃያስ። ኦ ሸንደደለለለለ ዲያላላላላ ባሃላ ባጋዲና ማሃያሶ። ኤ ፕራንዲላላ ባሃላ ባገ ኣንዳ ሴንደደለለለ ቦሆያስ። መንፈስ ቅዱስ ምልኣኒ በልዎ፣ ጸልዩ ንመንፈስ ኣምላኽ እናጸማእኩም። እግዚኣብሔር ይመስገን። ካብ ሰብ ንረኽቦ ምንም ነገር የለን። ብሓይልና ንፈጥሮ ምንም ነገር የለን። እግዚኣብሔር ይመስገን። ልብና ግን ንጎይታ ድልው ክኸውን ክኸፈት ይግብኦ እዩ። ይከፈት፣ ይከፈት፣ ይከፈት። ተሪር ዝኾነ ነገራትና ዘበለ ኩሉ መንፈስካ ይሕለፎ ብሽም የሱስ። ይሕለፎ ብጎይታ ብኢየሱስ ክርስቶስ ስም። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ዝኽእል ሰብ ተሲኡ ንእግዚኣብሔር እንዳባረኸ እግዚኣብሔር ይመስገን። ካብኡ እናተጸበና ንጸሊ። እግዚኣብሔር ይመስገን። ዞና መሃላባዲያ ላቦ ክራዲና መሃላባዲያ ሴንድረደደ ቦሆሺ ክላዲያና ማእያስ። ሃሌሉያ፣ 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 ሃሌሉያ። መንፈስ ቅዱስ፣ መንፈስ ቅዱስ ምልኣኒ በልዎ። ብመንፈስካ ምልኣኒ፣ ውሽጠይ ሓድሶ፣ ዓመታተይ ሓድስ፣ እምነተይ ሓድስ፣ ኣብ ውሽጠይ ዘሎ ጸጋ ይተሓደስ ብጎይታ ብኢየሱስ ክርስቶስ ስም። ምልኣና ብመንፈስካ፣ ህይወትና ኩሉ ብቅዱስ መንፈስካ ረስርሶ ንጽሊ ኣለና ብሽም የሱስ ክርስቶስ። ኦ መንፈስ ቅዱስ፣ ኦ መንፈስ ቅዱስ፣ ብምጽኣት መንፈስካ ዝወለድካያ እታ ማሕበርካ ሎሚ ብመንፈስካ ትመላእ ብሽም የሱስ። ካብ መንፈስ ዝጎደለ ኣይሃልወና ሎሚ ብስም የሱስ ንጽሊ ኣለና። ምልኣት ይኹን፣ ምልኣት ይኹን፣ ምልኣት ይኹን፣ ምልኣት ይኹን። ምላእ ልበይ በልዎ፣ ምላእ ሓሳባተይ ኩሉ፣ ኩለንተናይ ተቆጻጸር። ምላእ ብጎይታ ብኢየሱስ ክርስቶስ ስም። ብመንፈስ ቅዱስ ሓይሊ ክንፍለጥ ይግባኣና እዩ። ከምኡ ይኹነልና ንበሎ ብስም የሱስ። ልብና ሓሳባትና ኩሉ ብቅዱስ መንፈስካ ይገዛእ፣ ይገዛኣልካ በሎ። ይገዛኣልካ፣ ኣእምሮ ዘበለ ኩሉ ይገዛኣልካ፣ ልቢ ሓሳባት ዘበለ ኩሉ ይገዛኣልካ መንፈስ ቅዱስ። እግዚኣብሔር ይመስገን። ናይ ጸሎት ግዜ እዩ። ኩሉ ሰብ ይጸሊ፣ ንመንፈስ ኣምላኽ የዛርቦ፣ ይመላእ። ነፍሲ ወከፍ ምስ መንፈስ ቅዱስ ኮኔክት ይግበር። እግዚኣብሔር ይመስገን። ንዑ ኢና ደሊና መጺና፣ ካብኡ ኢና ክንቅበል መጺና። ንሱ ጥራይ ድማ ክህበና ዝኽእል። ሕለፍ ብጎይታ ብኢየሱስ ክርስቶስ ስም። ከም ዝለመድናዮ ኣይኹን። ኣእምሮና ዝሕዘና ካልእ ሓሳባት ኣይሃሉ። ንመንፈስ ኣምላኽ ኣግዝእዎ፣ ኣግዝእዎ። እዚ ኣእምሮይ፣ እዚ ሓሳባተይ ግዝኣዮ በሎ ንመንፈስ ቅዱስ። ሓይሊ ሃበኒ፣ ካባኻ ክቕበል ልበይ ተንክፍ፣ ሓሳባተይ ኩሉ ግዛእ። እግዚኣብሔር ይመስገን። ጸልዩ ስለዚ ጉባኤ እዚ ጸልዩ። እዚ ጉባኤ ብመንፈስ ኣምላኽ ዝተገዝአ ክኸውን፣ ንመንፈስ ቅዱስ ዝግዛእ ዝእዘዝ ክኸውን ብጎይታ ብኢየሱስ ክርስቶስ ስም። ዓመፀኛ ልቢ ዘበለ ኩሉ ሎሚ ክስበር ንጸሊ ኣለና። ዝተረረ ነገር ከይህሉ ንጸሊ ኣለና ብሽም የሱስ ክርስቶስ። ጸልዩ። ጽቡቕ ኣለኹ ትብሉ እንተለኹም ስለ ኣሕዋትኩም ጸልዩ። ተሪር ነገር ኣይሃልው ኣብ ማእከልና። ይሰበር ብሽም የሱስ ክርስቶስ። ርትዒ ክኸውን፣ ነፍሳት ክድሕኑ፣ ኣእምሮ ክርታዕ፣ ልቢ ክርታዕ፣ ንመንፈስና ኣዛርቦ በልዎ ሎሚ ብሽም የሱስ ክርስቶስ። እቲ ህያው ቃልካ ከም መዶሻ ነገራት ዝሰባብር ቃልካ ይሕለፍ ብስም የሱስ ክርስቶስ፣ ብስም የሱስ ክርስቶስ፣ ብስም የሱስ ክርስቶስ። ኦ ጸልዩ። ስለዚ ኣብዚ ቦታ ዝስበኽ ቃል ዘበለ ኩሉ ጸልዩ። ናይ ህይወት ቃል ይተኣወጅ እናበልኩም ጸልዩ። እግዚኣብሔር ይመስገን። ናይ ህይወት ቃል፣ ናይ ህይወት ቃል፣ ናይ ህይወት ቃል፣ ናይ ስልጣን ቃል፣ ናይ መንፈስ ቅዱስ ድምፂ፣ ደሃይ ኣምላኽ ይሰማዕ ኣብ ማእከልና ብሽም የሱስ ክርስቶስ። ኣምላኽ ተዛሪቡኒ ንብለሉ ግዜያት ይኹን ብሽም የሱስ። ኮንፈርሜሽን ክኸውን፣ ንቃሉ ብስልጣን ከጽንዖ፣ ብምልክታት ከጽንዖ። ሕለፍ ብጎይታ ብየሱስ ስም። ሕለፍ፣ ሕለፍ። እዚ መድረኽ እዚ መድረኽ ኣምላኽ እዩ። እግዚኣብሔር ይመስገን። ድምፂ ኣምላኽ ዝእወጀሉ ቦታ እዩ። ብጎይታ ብየሱስ ክርስቶስ ስም ሓሳብ ኣምላኽ ይገለጽ። ምኽሪ ኣምላኽ ንኩሉ ከከም ዘድልዮ ዝውህብ ኣምላኽ እግዚኣብሔር ኣምላኽ ኣረስርስ ጉባኤኻ ብሽም የሱስ ክርስቶስ። ምልኣት ይኹን፣ ጸጋ ይፍሰስ፣ ጸጋ ይፍሰስ፣ ጸጋ ይፍሰስ፣ ምሕረት ይፍሰስ። ንጸሊ ኣለና ብሽም የሱስ ክርስቶስ፣ ብሽም የሱስ ክርስቶስ፣ ብሽም የሱስ ክርስቶስ። ጸልዩ፣ ባሮትካ ቅባእ በሎ። ናይ ህይወት ቃል ዝእውጁ፣ ብስልጣን ዝዛረቡ እግዚኣብሔር ይመስገን። ይተስኡ ብጎይታ ብኢየሱስ ክርስቶስ ስም። ኣብ ዝኸድኩሞ ቦታታት ኩሉ ናይ ህይወት ቃል፣ ናይ ህይወት ድምፂ ክተስምዑ እግዚኣብሔር ኣምላኽ ሎሚ ድምፅኻ ሰሚዕና ንደግም ሰባት ክንከውን ሎሚ ኣብ ማእከልና ናይ ህይወት ቃል ይፍሰስ፣ ይፍሰስ ብመንፈስካ ዝኾነ። ኦ መንፈስ ቅዱስ፣ ኦ መንፈስ ቅዱስ፣ ኦ መንፈስ ቅዱስ። ኤላማንዶ ሴፕራዲና መሃላባጋስ። ሃሌሉያ፣ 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 ሃሌሉያ። ሸደለለ ቦሆራ ባግላዲና መሃንዶሮ ቦሆላ ባዲላ ላላ ባሃያስ። ኣሜን መንፈስ ቅዱስ፣ ኣሜን መንፈስ ቅዱስ፣ ኣሜን መንፈስ ቅዱስ፣ ኣሜን መንፈስ ቅዱስ። ኦ ሃሌሉያ፣ ሃሌሉያ፣ ሃሌሉያ። ኦ ቃልካ ህያው ዝኾነ መንፈስካ፣ ህያው ዝኾነ መንፈስ፣ ህያው ዝኾነ ጸጋ፣ ህያው ዝኾነ ሓይሊ ብሽም የሱስ ክርስቶስ፣ ብሽም የሱስ ክርስቶስ። ኦ ራማሃ ክላዲና ማንዶ ሴፕሬደኔኔ መሆላ ባጋያስ። ኣሜን፣ ኣሜን ንብል ኣለና። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ኣምላኽ ብመንፈስካ፣ እግዚኣብሔር ኣምላኽ ህዝብኻ ብጻሕ ንጽሊ ኣለና ብሽም የሱስ ክርስቶስ። እግዚኣብሔር መንፈስ ቅዱስ ስለ ዝገበርካልና ነመስግን። እግዚኣብሔር ኣምላኽና ክብሪ ንዓኻ ይኹን። ስለዚ ግዜ ተመስገን፣ ስለቲ ህያው ቃልካ ተመስገን። ልቢ ነፍሲ ወከፍ ትትንክፍ ንስኻ ኣምላኽና ኢኻ እሞ ነመስግን ኣለና። ኣእምሮና ክፈት፣ ልብና ክፈት፣ ብመንፈስካ ተዛረበና። ብሽም የሱስ ወዲ ኣምላኽ፣ ኣሜን፣ ኣሜን። እግዚኣብሔር ይመስገን፣ ክብሪ ንኣምላኽና ይኹን። ካብቲ ዝሓለፈ ዝጀመርናዮ ሓሳብ ካብኡ ክንቅጽል ኢና። ዜና መዋዕል I think ሸውዓተ ነጥብታት ኢና ተንኪፍና ምሽ ዝሓለፈ። ካብኡ ሓሳብ ክንቅጽል ኢና። መጀመርታ ዝረኣናዮ you have to know identity፣ መንነትካ ብንጹር ክርዳእካን ክትፈልጦ ኣለካ። ዝተለወጠ መንነት፣ በቲ ሰማያዊ መንነት፣ ምስቶም ሰማያዊ መንነት ዘለዎም መንፈሳውያን ኣቦታትና ከቢቦምና ዘለዉ መንፈሳዊ መሰኻኽር ኮይኖም ዝኸበቡና፣ ብምስክርነቶም ኩሉ ዘበርትዓና መንፈስ ናብኡ ክንጥምት ኣለና። እቲ ባቢሎናውነት፣ እቲ ዓለማውነት፣ እቲ መንነትካ ዘስሕት ዘበለ ኩሉ ክጸሪ ኣለዎ። ኣይትረስዑ መንነታትኩም፣ ካበይ ከም ዝመጻኹም ኣይትረስዑ፣ መን ከም ዝጸዋዕኩም ኣይትረስዑ፣ ናበይ ትኸዱ ከም ዘለኹም ኣይትረስዑ። እቲኣ እዚኣ እታ ነጥቢ። እግዚኣብሔር ይመስገን። Then ታሪኸይ፣ ድሕሪ ባይታይ፣ እንዳቦይ እንዳኣደይ ዝበሃል እቲ ብድሕሪት ዝሕዘና መርገምን ዝኾነ ዓይነት ሓይሊ ክህሉ ከም ዘይብሉ ዝቕይር ናይ ጎይታ መንፈስ ኣሎ። ዝቕይር ናይ ክርስቶስ ጸጋ ኣሎ። እግዚኣብሔር ይመስገን። ነዚ ወንጌል ተቐቢሉ ዘይተቐየረ ሰብ የለን። ዘይተቐየረ ሰብ እንተሎ ገና እዚ ወንጌል ከም ዘይኣተወ ምልክት እዩ። ወንጌል ባህሪኡ ሰብ ይልውጥ እዩ። ምልዋጥ ናይ ኣተሓሳስባ ምልዋጥ ከይኮነስ ኣድራሻኻን ንዘለኣለም ይቕይሮ እዩ። ምዉት ዝነበረ ሰብ ህያው ይኸውን። ከምኡ ክሳዕ ክንድኡ እቲ ፍልልይሲ ናይ ባህሪ ምምሕያሽ፣ ናይ ዘረባ ጥዕና፣ እሱ ሞራል ስቴሽንስ ብዙሕ ቦታታት ኣለዉ። ኣብዚ ግና መንፈስ፣ ናይ መንፈስ ህያውነት፣ ናይ መንፈስ ለውጢ እዩ ዘሎ። ዘይተረትዐ ሰብ፣ ብንቃል ኣምላኽ ዘይትንከፍ ሰብ፣ ነቲ ናይ እግዚኣብሔር ድምፂ ኣነፂሩ ከለለይ ዘይክእል ሰብ፣ ከምኡ ዓይነት ህይወት ኣብ ህይወትና ክህሉ የብሉን። ያዕቤፅ ኣብቲ ካብ ኣዲኡ ድዩ ካብቲ ዘሕለፎ ኤክስፒሪየንስ ድዩ ኣብቲ ከም መርገም ኣብ ልዕሊኡ ካብ ዘሎ ነገር ኩሉ ናብ ዘናግፎ ኣምላኽ ከመይ ገይሩ ከም ዝጸለየ፣ እግዚኣብሔር ድማ ዝለመኖ ኩሉ ከመይ ከም ዝሃቦ ርኢና ነርና። እግዚኣብሔር ይመስገን። ክብሪ ንኣምላኽ ይኹን። ይልውጥ እዩ ኣምላኽና። ያዕቤፅ እውን ካብ ኣሕዋቱ እንታይ ነይሩ? ዝኸበረ ነበረ ይብለና። እግዚኣብሔር ይመስገን። ፌቨርድ ነይሩ። ናይ እግዚኣብሔር ሞገስ ኣብ ልዕሊኡ ነይሩ። ስቕ ኢሉ ግን ኣይመፀን። ናብቲ ዝባርኽ ኣምላኽ ትሕቲ እግዚኣብሔር ርእሱ ስለ ዘትሓተ እዩ። ኣዝዩ ንፉዕ ቢዝነስማን ነጋዳይ ስለ ዝነበረ ኣይነበረን። ዝልውጥ ኣምላኽ በፂሕዎ እዩ። ን እዚ መጽሓፍ ብዛዕባ ቦታኻ ምሓዝ እዩ። ዕዮ ኣምላኽ ይመጽእ ኣሎ። ዓብዪ መቕደስ ኣምላኽ ይስራሕ ኣሎ። ስለዚ ነዚ ነፍሲ ወከፍ በቦትኡ ይሓዝ ዝብል ሚሽን እዩ ናይ ዳዊት ሚሽን ሒዙ መጺኡ። ነዚ ዕዮ እዚ ውሒድዎ ስለ ዝወሓዶ ዋላ ዕድመ ኣጀስትመንት ገይሩ። ንኣሽቱ ስኢሎም ኣብ ኣገልግሎት ክኣትዉ ኣይፍቀድን እዩ። ትሕቲ ዕድመ ዝኾነ ኣይፍቀደሎን እዩ። ትሕቲ 30 ኣይፍቀደሉን እዩ። ዳዊት ንእሽተይ ኣጀስትመንት ከም ዝገበረ ይነግረና ቃል ኣምላኽ። ምኽንያቱ እቲ ዕዮ ኣዝዩ ዓብዪ እዩ። እቲ ናይቲ ዕዮ መጠን መንፈሳውነቱ፣ ርዝነቱ፣ ሓላፍነቱ ኣዝዩ ዓብዪ እዩ። ምስኡ ብሱላት ሰባት ከም ዘድልዩ፣ ብሉጻት ሰባት ርእሶም ኮንትሮል ዝገብሩ፣ ነቲ ዕዮ ድማ ነቲ ሓላፍነት ዝስከሙ ከም ዘድልዩ ይነግረና። እግዚኣብሔር ይመስገን። ድሓር ይምድቦም፣ ዝተፈላለየ ሓላፍነት እንዳሃበ ከም ዝመደቦም ርኢና ነርና። እስራኤል ካብቶም ተመዲቦም ኣብ ቦትኦም ኮይኖም ድማ ኣፍረይቲ ዝነበረ ወለዶ ደቂ ይሳኮር ዝበሃሉ ነይሮም። እስራኤል እንታይ ክገብር ከም ዝግብኦ ዝፈልጡ፣ ምስትውዓል ዘመናት ዘለዎም፣ እግዚኣብሔር ይመስገን፣ ዋናታት እዮም። እግዚኣብሔር ሓለቆት እዮም። በብቦትኡ ኮይኖም ነቲ ህዝቢ ናብ ፍረ፣ ናብ ውፅኢታዊ ህይወት ክኣቱ ዝገብሩ ኣዝዮም ብሉፃት ሰባት እዮም ነይሮም። እግዚኣብሔር ይመስገን። እስራኤል እንታይ ክገብር ከም ዝግብኦ ዝፈልጡ ይብለና። ምስትውዓል ዘመናት ዘለዎም፣ በዚ መንፈስ ተሲኦም ነቲ ህዝቢ ኣምላኽ ድማ ዳይሬክሽን ዘትሕዙ ሰባት እዮም ነይሮም። እዚ መንፈስ ኣብ ልዕሊ ነፍሲ ወከፍኩም ኣሎ። ኣሜን። ኣብ ልዕሊ ነፍሲ ወከፍና ኣሎ እዚ ዳይሬክሽን። ሱ ኢልና ከም ጽሉል ብፀሓይ በብዝኸድካዮ እናተባኣስካ ትኸደሉ፣ ካብ ከምኡ ኣውፂኡ ሲ ካብዚ እየ ዝብገስ ናብዚ እየ ድማ ዝኸይድ ንብለሉ መንፈስ ተዋሂቡና ኣሎ። ንደናገር ሰባት ኣይኮናን። ከምቲ ዓንተቦይ ንግሆ ንመሃሮ ዝጸናሕና፣ ዘመን ነለልይ ሰባት፣ ዘመን ንፈልጥ ሰባት፣ እቲ ናይ ምጽኣቱ ምልክታት ብሲኤንኤን ኣይኮና ንፈልጦ፣ መንፈስ ቅዱስ ይመስክረልና እዩ። ቃል ኣምላኽ ይምስክረልና እዩ። እቲ ኩሉ ነገራት እናስተውዓልና ክንከይድ ናይ እግዚኣብሔር መንፈስ ምሳና ኣሎ። እስኪ መንፈስ ኣምላኽ ምሳይ ኣሎ ንበል። እግዚኣብሔር ይመስገን። እንታይ ክትገብሩ ከም ዝግብኣኩም ዘፍልጠኩም ናይ እግዚኣብሔር መንፈስ ምሳኹም ኣሎ። ምስትውዓል ዘመናት፣ እዚ ድማ እግዚኣብሔር ኣእምሮና ክኸፍት ከሎ እናወሰኸ ዝኸይድ ነገር። እግዚኣብሔር ይመስገን። ካብ ዕሽነትን ካብ ዝሰሓተ ኣእምሮን እግዚኣብሔር ይሓልወና። ኣሜን። እቲ ሓምሻይ፣ እግዚኣብሔር ነቶም ዘኽብርዎ ከም ዘኽብር ድማ ርኢና ነርና። ዳዊት ነዚ ገይሩ እዩ ሓሊፉ፣ ንእግዚኣብሔር ከኽብር። በቃ ብዛዕባ እቲ መቕደስ ኣምላኽ፣ ብዛዕባ እቲ ታቦት ኣምላኽ ልቡ፣ ሓሳባቱ ርኢኩሞም ኢኹም ምሽ? በዓል ሩቶ ኣብ ፕሬዚደንሲ ክመፁ ከለዉ ከምዚ ይገብረልኩም እየ፣ ኪቢራ ኣፍሪሰ ዱባይ ቅይራ የብለኩም፣ እዚ ድማ ሓዳሽ መገዲ ክፈጥር እየ፣ ድኻ ዝበሃል ኣብዚ ዓዲ ኣይህሉን እዩ ገለ እሱ እዩ። ዳዊት ድማ ሲቪኡ ምስ ኣእተወ ታቦት ኣምላኽ ናብ ቦትኡ ክምለስ እዩ። እዚኣ ነይራ ሚሽኑ። ድሓር ክመውት ከሎ ድማ መቕደስ ኣምላኽ ኣብዛ ከተማ ክስራሕ እዩ። እዚ እዩ ነይሩ እቲ ሚሽኑ። ንወዱ ፖለቲካል ካምፔን ከይገብር ኩላ ዝተፃሓፈት ሂቦ። እዚ እዩ ናትካ ዕዮ፣ እዚ እዩ ስራሕካ፣ እዚ እዩ ኣምላኽ ዝሃበና ዝተፃሓፈ ሚሽን ኣለና ኢሉ ሂቦ። እግዚኣብሔር ይመስገን። እዚ ንእግዚኣብሔር ኣኽብርዎ፣ ከኽብረኩም እዩ። ኣቴንሽንኩም ብዛዕባ ኣምላኽ ይኹን፣ እሱ ድማ ሙሉእ ኣቴንሽኑ ኣባኹም ክገብር እዩ። ልብኹም ብኣምላኽ ይመሰጥ፣ እግዚኣብሔር ድማ ብዛዕባኹም ሙሉእ ሓይሉ። ንሱ ሞ ቀደም ዝመደቦ እንድዩ፣ ሓንቲ ስጉምቲ እዩ ዝደሊ ዘሎ፣ ሓንቲ ፍቓድ እዩ ዝደሊ ዘሎ። ከም ዳዊት መንፈስኩም እግዚኣብሔር ከኽብር ዝጨከነ ይኹን። እግዚኣብሔር ይመስገን። ድሓር ብዛዕባ ብኹርና ድማ ርኢናና ናይ እዙዛት ከም ዝኾነ። ሮቤል፣ ብኹርና ናይ ሮቤል ነይሩ። እሱ ግን እንታይ ይብለና? እቲ በኹሪ ነበረ፣ መንጸፍ ኣቦኡ ስለ ዘርከሰ ግና እታ ብኹርና ንመን ተዋሂባ? ንደቂ ዮሴፍ ወዲ እስራኤል ተዋህበት ይብለና። ድሕሪ ሮቤል ፕሮባብሊ ይሁዳ ክወስዳ ነይርዎ። ንምንታይ ከም ዝሰልጠነ ድማ ኣብዚ ይነግረና። መስፍን ኮይኑ እግዚኣብሔር ከም ዝሃቦ። ብኹርና ግን ናይ መን ነይሩ? ኩላትና እስኪ ንበሎ፣ ብኹርና ግና ናይ ዮሴፍ ነበረ። እዚኣ ሓንቲ ኮምፓሪዝን ክህበኩሞ ቅጽለይ። ሮቤል ብኹርንኡ ብምንታይ ስኢንዎ? መንጸፍ ኣቦኡ ስለ ዘርከሰ። ዮሴፍ ብኹርንኡ ብምንታይ ወሲዱ? ኣብ ቅድሚ ኣምላኽ ሓጢኣት ከይገብር ዝጨከነ መንእሰይ ስለ ዝነበረ እዩ። እግዚኣብሔር ይመስገን። ፍልልዮም ትርእይዎ ኣለኹም። ርኽሰት፣ ሓጢኣት ኣብ ቅድሚ እግዚኣብሔር ነቲ ኣምላኽ ዝፈንፈኖ ምፍንፋን፣ እግዚኣብሔር ድማ ነታ ብኹርና፣ ነቲ ኣምላኽ ዘኽብሮ ነገራት ዝጥምቱ ሰባት ኣምላኽ ድማ የኽብሮም እዩ። ነቲ ኣምላኽ ዝፈንፈኖ ደድሕሪኡ ዝኸዱ ሰባት ዘርክስ ከም ዝኾነ፣ ቫልዩ ዘስእነካ፣ ፖዚሽንካ ዝወስድ፣ ርስትኻ ዝምንጥል ከም ዝኾነ ክርዳእና ይግብኦ እዩ። ዮሴፍ ዝወሰደሉ መንፈስ ኣብዚ ኣብ ጉባኤና ኣሎ። ኣሜን። ናይ ነፍሲ ወከፍ ርኢና ነርና። ያዕቆብ ምስቲ ኩሉ ምድንጋራቱ ናይ ብኹርና ቫልዩ ተረዲእዎ ነይሩ። ኣብ መወዳእታ ድማ ናብቲ ዝባርኾ ኣምላኽ ናብኡ ቀሪቡ በረኸት ወሲዱ። ኤሳው ግን ለሚኑ ክሳዕ ዘይረኽቦ ነቲ ዝሸጦ ብኹርንኡ ክምለሰሉ ኣይከኣለን ይብለና። በቃ ዕብራውያን እዩ ዝነግረና። ኣብ ሓድሽ ኪዳን እዩ ተጻሒፉ ዘሎ። በኺዩ ከማን ክረኽቦ ኣይከኣለን። በቃ ተራ ኣማኒ፣ ከም ኣማኒ ንቁጸሮ። እቲ ዘርኢ፣ እቲ በረኸት ኣብርሃም ኣለዎ ኢልና ንቁጸር። እታ ብኹርና ግን ስኢንዋ። እታ የሱስ ዝመጸላ ናይ በረኸት ዘርኢ ግን ናብ ያዕቆብ ሰጊራ። ስለዚ ካብ ከምዚ ዓይነት ዘርክስ ነገር እግዚኣብሔር ንህዝቡ ይሸፍን። ኣሜን። እታ ሻብዐይቲ ዓወት በቶም ኣምላኽ ዝህበና ጀጋኑ ዝኸቡ እግዚኣብሔር ሰብ ይህብ እዩ። እግዚኣብሔር በሰባት ይኽበብኩም። ኣሜን። ይሃበና ጀጋኑ ዝዋግኡ። ናይ እግዚኣብሔር መንፈስ ባህሪኡ ድማ እዚ እዩ። ምእንታና ደው ዝብሉ ሰባት የምጽእ እዩ። እግዚኣብሔር ይመስገን። በዚ ከምዚ ዓይነት ዳዊት በይኑ ዝቃለስ ጽሉል ሰብኣይ ኣይነበረን። ዳዊት ንድኹማት እናበርትዐ ንብዙሓት ደድሕሪኡ ዝስዕብ ድሓር ጀጋኑ ገይሩ መንግስቲ ዝመርሑ ጀነራል ገይሩ ዝቕይር ሰብ እዩ ነይሩ። ከምዚ ዓይነት መንፈስ እግዚኣብሔር ይመስገን። ኣብ ቤት ኣምላኽ ዘሎ መንፈስ እዚ እዩ። ኮፍ ኢልና ጠምት ከይንወስ ወፂና ንካልኦት ነውፅእ ሰባት። እግዚኣብሔር ይመስገን። ስለቶም ዘገልግሉ ሰባት ንዋጋእ ሰባት ክንከውን ኣለና። ስለቶም ኣብ ቅድሚት ዝወፁ ሰባት ንዋጋእ። ስለቶም ወንጌል ዝዓዩ ኣብ ደገ ክንዋጋእ ደው ጀጋኑ። ናይ ግድን ኣብታ ዙፋን ኮፍ ኢልካ መንበድበድ ተገይሩልካ ኣብኡ ኤሲ ተወሊዑልካ ዘዋግእ ዘዋፍር ሰብ ኣሎ። ከም በዓል ኢዮኣብ። ዳዊት ኣብቲ ብሓጢኣት ይሰክር፣ ኢዮኣብ ግን ውግእ ዳዊት ይዋጋእ ነይሩ። እምበኣር ኣብኡ ጥዒሙካ ኣሎ ገለ ኢሉ ፖለቲካል ካምፔናት ገለ ኣይገበረን። ይዋጋእ ኣሎ። እንታይ ደኣ ርእይዎ ኣሎ፣ ደብዳቤታት ገለ ሄልዚ ነገራት ኣይግበርን ኣሎ። እዚ ከም ኢዮኣብ ገይሩ ንዳዊት ድማ ዝፈልጦ የለን። እዚ ኩሉ እናፈለጠ ውግኡ ይዋጋኣሉ ነይሩ። ኣብ መወዳእታ ኣብዚኣ ውግእ ጥብ ዘይትብል እንድሕር ኮይንካ እቲ ዓወት ክትውሰደካ ኢልዎ። ኩሉ ምስ ወድአ ማለት እዩ። ስለቶም ንኣምላኽ ዝዋግኡ ሰባት ደው ክንብል ይግብኣና እዩ። እግዚኣብሔር ይመስገን። ኣምላኽ ኣብ ዝመደበና ቦታ ኩሉ ደው ክንብል ይግብኣና እዩ። እግዚኣብሔር ከምዚ ዓይነት ሰባት ይፍጠር። እግዚኣብሔር ከምዚ ዓይነት መንፈስ ዘለዎም ሰባት ይፍጠር። ጳውሎስ ኣዝዩ ዝሃሰዮ ልቡ ሰበሮ ኣገልጋሊ ማርቆስ ዝበሃል ነይሩ። ኣብቲ ከቢድ ናይ ኣገልግሎት ውግእ፣ ወንጌል ኣብ ዘይኣተወሉ ቦታ፣ ብዳርባ እምኒ እንዳተሃረሙ እንዳተሰቃዩ ኣብ ዝሓልፉሉ ቦታ ማርቆስ ይደልዩ ኣሎ፣ የለን። ኣበይ ከም ዝጠፍአ ስኢኖሞ። በቃ ፈሪሁ ሃዲሙ ከይዱ፣ ኣይከኣለን። ንስኻ ደድሕሬና ድሕጂ ትመጽእ፣ ኣነ እዚ ኣይተረኣየኒ፣ ቅድመይ ክመጽእ የብሉን። ጨኪኑ ስታ ገይሩ። ኣብ ገሊኡ ውግኣት በቃ ዘይስሕቡ ጨካናት ሰባት ምሳኻ ክኸዱ ኣሎ። ስለ ዘይተሰርሐ ግዜ ክወስድ ነይርዎ በርናባስ። ኣብኡ ድማ ስለ ዝሰርሐ ተለዊጡ። እታ ቀዳመይቲ ወንጌል ማርቆስ እዩ ጽሒፍዋ። እታ ኮፍ ምባሉ፣ እቲ ቦትኡ መጺኡ ድማ ምዕያዩ ኣዝዩ ኣፍራይ ገይርዎ። እዚ እግዚኣብሔር ነዛ ማሕበር ብጀጋኑ ይምላእ። ኣሜን። ውግእ ኣምላኽ ዝዋግኡ ሰባት ኣብ ማእከልና ይምልኡ። እግዚኣብሔር ይመስገን። ኦኬ። ካብዚኣ ኢና ክንቅጽል ሎሚ። ኣብ ኪዳን ዝተመስረተ ህይወት የርእየና ምዕራፍ 17። ዳዊት እታ ዝበልኩኹም ክጅምር ከሎ ሲቪኡ ንሳ እንድያ ነይራ። ምረጹኒ፣ መቕደስ ኣምላኽ ክሰርሕ እያ ነይራ። እዚኣ ልቡ ብዝመልኣ ሓሳብ ስለ ዝነበረ እቲ ውግእ ዝሃድአ መሲልዎ። ሕጂ ቤት ኣምላኽ ክሰርሕ እየ ኢሉ ፕሮፌት ናታን ተጸዊዑ ማለት እዩ። ማን ኦፍ ጎድ ድማ መጺኡ፣ በቃ ኣታ እንታይ እዩ ሓድሽ ውግእ ገዲፍካ ቤት ኣምላኽ ክትሰርሕ ስለ ዝመደብካ ክሰልጠካ እዩ፣ ጎ ሄድ ኢልዎ። ናይዞም ናይ ሎሚ ዘመን ነገስታት ውግእ ገዲፎም መቕደስ ዝሰርሑ ኮይኖም ኣለዉ ኢሉ በቃ ልቡ ተሓጒሱ ክወፅእ ከሎ ተመለስ ኢልዎ መንፈስ ኣምላኽ። ኣይበልክዎን። ኣነ ንዕኡን ንቤቱን ክባርኽ እየ። እዚ ሰብ ግን ናይ ደም ሰብ ስለ ዝኾነ ብወዱ ገይረ ግን ነዚ መቕደስ ክሰርሕ ኢሉ። እቲ ኣብ ዳዊት ዝነበረ ልቢ ነቲ ነቢ ከይተረፈ ከም ዝስሕት ገይሩ። ናይ ብሓቂ ጥዑም መደብ፣ ወንደርፉል ኣጀንዳ፣ ናይ እግዚኣብሔር ሓሳብ። ልቡ ብኣምላኽ ነገር ዝቃጸል ሰብ ነይሩ። ኣምላኽ ኣብ ዝደልዮ ቦታታት ድማ ክጎይ ዝመደበ ሰብ ነይሩ። እግዚኣብሔር ነዛ ኣብ ልቡ ዘላ ደሌት ርእይዋ። እግዚኣብሔር ይመስገን። ዳዊት ህንፃ ምስራሕ ተኸልኪሉ ክኸውን ይኽእል እዩ፣ ከምዚ ዝቐውም ህንፃ። ኣብ ውሽጡ ግን ኣብታ ህንፃ ክብሪ ዝኾነ ክርስቶስ ካብኡ ክውለድ ተመዲቦ እግዚኣብሔር። እቲ ሪቨርስ ኣዝዩ ዓብዪ እዩ። ድሓር ዳዊት ኣነ መን እየ ክሳዕ ዝብል፣ ኣነ እኮ ህንፃ እየ ሓሲበልካ፣ ቤት ስቕ ኢሉ ኖርማል ወርቂ ገለ ጌርና እየ ሓሲበልካ። ንስኻ ትሓስበለይ ዘለኻ ግን ነዚ ዙፋንሲ ናይ ዘለኣለም ጌርካ ክተጽንዖ ኣነ መን እየ ክሳዕ ዝብል፣ መንነቱ እግዚኣብሔር ክሳዕ ክንድዚ ይቆጽረኒ? ብዛዕባ እምኒ ስለ ዝሓሰብኩ፣ ብዛዕባ እቲ ዝስራሕ ገዛ ስለ ዝሓሰብኩ፣ እግዚኣብሔር ዘሽርፎም ነገራት ኣለዉ። ኣብ ልብና ዋጋ ንህቦም ዘሽርፎም ነገራት ኣለዉ። እምኒ ክመስለና ይኽእል እዩ። ንእሽተይ ነገር ክመስለና ይኽእል እዩ። ንእሽተይ ቃል ዝተዛረብናዮ ክመስለና ይኽእል እዩ። እቲ እግዚኣብሔር ቫልዩ ዝገብሮ፣ እግዚኣብሔር ዘኽብሮ ነገር ምኽባርና እግዚኣብሔር ንዑ ይጥምት እዩ። ስለዚ እግዚኣብሔር ኣዝዩ ዓብዪ ኪዳን ሂቦ። ክነንብባ፣ ንህዝበ እስራኤል ቦታ ከዳልወሉ፣ ድሕሪ ደጊም ከኣ ከይነቓነቕ ኣብታ ቦታ ክተኽሎ እየ። ሽዑ ከምቲ ካብተን ኣብ ልዕሊ ህዝበ እስራኤል ፈረዲ ክኾኑ ዝኣዘዝኩለን መዓልትታት፣ እቶም ደቂ ዓመፅቲ ከምቲ ናይ ቀደም ገይሮም መሊሶም ኣይከጨንቖምን እዮም። ኩላቶም ጸላእትኻ ድማ ከጥቅዖም እየ። እግዚኣብሔር ደኣ ንዓኻ ቤት ከም ዝሰርሓልካ እነግረካ ኣለኹ። ክኸውን ከኣ እዩ፣ መዓልትታትካ ምስ መልኣ፣ ናብ ኣቦታትካ ምስ ከድካ፣ ብድሕሬኻ ነቲ ካብ ደቅኻ ዝኸውን ዘርእኻ ልዕል ከብሎ እየ፣ መንግስቱ ድማ ከጽንዓ እየ። ንሱ ንዓይ ቤት ክሰርሓለይ እዩ፣ ኣነ ኸኣ ዙፋኑ ንዘለኣለም ከጽንዓሉ እየ። ኣነ ኣቦ ክኾኖ እየ፣ ንሱ ድማ ወዲ ክኾነኒ እዩ። ምሕረተይ ከኣ ከምቲ ካብቲ ኣብ ቅድሜኻ ዝነበረ ዝመለስክዎ ካብኡ ኣይክመልሳን እየ። ኣብ ቤተይን ኣብ መንግስተይን ደኣ ንዘለኣለም ከቑሞ እየ። ዙፋኑ ኸኣ ንዘለኣለም ክጸንዕ እዩ። እግዚኣብሔር ይመስገን። እስኪ በልዎ፣ ዙፋኑ ኸኣ ንዘለኣለም ክጸንዕ እዩ። ድገምዋ፣ ዙፋኑ ኸኣ ንዘለኣለም ክጸንዕ እዩ። እዚ ብዛዕባ እዚ እኮ ኣምልኾ ንየሱስ ኢና ንዛረብ ዘለና። ዳዊት እሞ ሞይቱ ኣሎ፣ ሰሎሞን ሞይቱ ኣሎ። እቲ ዘይመውት ዘለኣለማዊ ዙፋን ዝሓዘ ብዛዕባ የሱስ እዩ ዝንበይ ዘሎ። እግዚኣብሔር ይመስገን። ንዘለኣለም ዳዊት እዚ ዓይነት ክብሪ ረኺቡ። እግዚኣብሔር ዘኽበረና ክብሪ ኣብዚ ቤት ዘሎ ናይ እግዚኣብሔር ሞገስ፣ እሱ ኢሉ ኣኪቡ ከዘምረና ከም ዘይኮነ ክንፈልጥ ይግባኣና። ኣዝዩ ዓብዪ መደብ እዩ። ዓብዪ መደብ ዝወፀልና ሰባት ኢና። ዓብዪ መደብ ኣለና። እቲ ካብ ሓጢኣት ኣፅርዩ ቀዲሱ ናቱ ገይሩ መንፈሱ ኣባና ኣቐሚጡ ናይ ዘለኣለም ተስፋ ሂቡ ኣብ ቅድሚኡ ንዘለኣለም ክንነብር ዝፀዋዓና ኣምላኽ ዘይግባኣና ቦታ ኢና ኣእትዩና ዘሎ። እዚ ኪዳን ኣምላኽ ኣፀቢቑ ክርዳኣና ኣለዎ። ብዛዕባ ኪዳን፣ ብዙሕ ግዜ እቲ ብሉይ ኪዳን፣ ሓድሽ ኪዳን ኢሉ ዝዕፀው ኣርእስቲ ኣሎ። መፅሓፍ ቅዱስ ልዕሊ ሸውዓተ ኪዳናት ኣለዎ ኣብ መፅሓፍ ቅዱስ ውሽጢ። እቲ ብጎይታ ብየሱስ ክርስቶስ ዝመፀ ኪዳን ግና ንኩለን ብሉይ ስለ ዝገበረን ስለ ዘእረገን ብክልተ ተመቒሉ። እግዚኣብሔር ምስ ኖህ ኪዳን ኣትዩ ነይሩ፣ ምስ ኣብርሃም ኪዳን ኣትዩ ነይሩ፣ ምስቶም ነፍሲ ወከፍ ኣቦታት ኪዳን ኣትዩ ነይሩ፣ ምሽ? ምስ ዳዊት ኪዳን ኣትዩ ነይሩ። እግዚኣብሔር ዝተፈላለየ ኪዳን፣ ናይ ሙሴ ኪዳን ድማ እቲ ፍሉጥ ንሱ እዩ። ዝተፈላለየ ኪዳናት ዘለዎ መፅሓፍ እዩ መፅሓፍ ቅዱስ። ስለዚ ብሉይ ኪዳን ኣየድልየናን እዩ ኢሉ ብሉይ ኪዳን ክጉሕፍ ዝደሊ ሰብ፣ እዚ ኩሉ ተስፋታት ኣምላኽ፣ ዝተገተረ ተስፋታት ኣምላኽ ክንርስዕ የብልናን። መጽሓፍ ቅዱስ ናይ ኪዳናት ምልኣት እዩ። ንመጽናዕቲ ክብሉ ንክልተ መቒሎም፣ ሓደ ሰብኣይ ከምኡ ገይርዎ። መጽሓፍ ቅዱስ ከምኡ ኣብ ማእከል ጻዕዳ ወረቐት ብሉይን ሓድሽን ኪዳን ዝብል ኣይተገበረሉን። መጽሓፍ ቅዱስ ብምልኣት ዝተዋህበና ሙሉእ ሓደ ጽርኑፍ መጽሓፍ እዩ። ኣብ ሙሴ ውሽጢ ንየሱስ ንረኽቦ ኢና። ኣብ ኣብርሃም ውሽጢ ንየሱስ ንረኽቦ ኢና። ኣብ ነፍሲ ወከፍ ናይ መጽሓፍ ቅዱስ መጽሓፍቲ ክርስቶስ ኣሎ። ሓደ መጽሓፍ እዩ መጽሓፍ ቅዱስ። እቲ ደራሲ ድማ ሓደ ደራሲ እዩ። እዚ ሓደ መጽሓፍ ግና ዝተፈላለዩ ክፍልታት ኣሎ፣ ዝተፈላለዩ መጽሓፍቲ፣ ዝተፈላለዩ ታይፒስት ወይ ሴክረታሪስ ተገይሩ ተጻሒፉ። ኣብ ዝተፈላለየ ዘመን እዩ ተጻሒፉ፣ ኣብ ዝተፈላለየ ቦታ እዩ ድማ ተጻሒፉ። እቲ ደራሲ ግን ሓደ መንፈስ እዩ። ይቀባበልዎ ነይሮም፣ ይሕቦም ነይሮም፣ እቲ መንፈሱ ይሕልፎ ነይሩ። ስለዚ ኣብ መጽሓፍ ቅዱስ ዘለዎ ኪዳን ሙሉእን ብዙሕን ከም ዝኾነ ክርዳእና ኣሎ። እቲ ብሉጽ ንኩሉ ዝውሕጥ ግን ናይ ክርስቶስ ኪዳን፣ ሕጂ ንሰብኮ ናይ ክርስቶስ ወንጌል እዩ። ስለዚ መጽሓፍ ቅዱስ ሓደ መጽሓፍ ብሉይ ኣይድልይን እዩ። ንድልዮ መጽሓፍቲ እናውፃእና ክነንብብ ኣለና ዝብል እዚ ኣጋንንታዊ ንመንፈስ ቅዱስ ዝጻረር ትምህርቲ እዩ። እቲ ኣምላኽ ንዳዊት ዝሃቦ ኪዳን ሓለዋን ዓወትን ዘለዎ ኪዳን እዩ። ብጣዕሚ ዝገርም፣ ቅድሚኡ ዝነበሩ ሳኦል ወሲኽካ ክስዕርዎም ንዘይከኣሉ ነገስታት ዘበለ ኩሉ እግዚኣብሔር ኣግዚኡሉ። እግዚኣብሔር ጸላእትኹም የግዝኣልኩም። እግዚኣብሔር ጥራዩ ዓወት። ከም ፍልስጤም ከምዚ ሃመማ 10 ሻዕ እንዳመፀ ኣዝዩ ኣጸጋሚ ሃመማ። በቃ እሺ ብሎ ኣክቹዋሊ ኣምላኾም ሃመማ እዩ ዝበሃል። ትፈልጡ ኢኹም ምሽ? ብኤልዘቡብ ማለት ሓለቓ ሃመማ ማለት እዩ። ባህሪኦም ድማ ከምኡ እዩ። እሺ ጥራይ ናብ ዘይመውት 10 ሻዕ ነቲ ህዝቢ ዘጨንቕ ክስታያት የውፅኡ ነይሮም። ዳዊት ፈጺሙ ሰዓሮም ይብለና። እግዚኣብሔር ይመስገን። ታሪክ ፍልስጤም ከም ዘይትስእ ገይሩ ኣጥፊእዎ። እዚኦም ሕጂ ዘለዉ ፍልስጤም ካልኦት እዮም። እቲኦም ኣብኡ ዝነበሩ ድማ ካልኦት እዮም። ኦኬ፣ ፍልልይ ኣለዎ። እዚ ብዛዕባ እዚን ብዛዕባ ሕጂ ፖለቲክስ ኣይኮንኩን ዝዛረብ ዘሎ፣ ኣብ መጽሓፍ ቅዱስ ዘሎ። እግዚኣብሔር ዓወት ሂብዎም። ኣብ ዘይከኣል ኣዝዮም ኣሸገርቲ፣ ኣዝዮም ስልጡናት ኣጽዋር ዝነበሮም ሰባት እዮም ነይሮም። እግዚኣብሔር ዓወት እንተዘይሂቡካ ክትስዕሮም ዘይትኽእሉ ሰባት እዮም ነይሮም። ብመናፍስቲ ተደፊኦም ዝመፁ ሰባት እዮም ነይሮም። ኣማልኽቶም እንዳምለኹ እናዓጠኑሎም ዓወት ናትና እንዳበሉ ዝወፁ፣ ንህዝቢ ኣምላኽ ክገዝኡ ከጨንቑ ቀጻሊ ንህዝቢ ኣምላኽ ዝጸርፍ መንፈስ ዘለዎም ህዝቢ እዮም። እግዚኣብሔር ግን ንጸላእቱ ኣግዚኡ ኣሎ። እግዚኣብሔር ንጸላእትኩም የግዝኣልኩም። ብዙሕ ግዜ ኣሎ ዘይሰዓርናዮ ጸላኢ 10 ሻዕ እንዳመፀ ዝርብሸና፣ ብኪዳን ኣምላኽ እዩ ዝስበር። ብጎይታ ብኢየሱስ ይሰበረሉ። ብጎይታ ብኢየሱስ 10 ሻዕ እንዳመፀ ዝርብሸና ነገራት ክስበር ኣሎ ሓንሳ ንመወዳእታ። እዚ ዓወት ክርስቶስ ጥራይ ዝህበካ፣ መንፈስ ኣምላኽ ጥራይ ዝህበካ። ብመንፈስ ምስ ኣለለኻዮ ዳይሬክሽንካ እግዚኣብሔር እንታይ ክገብር የግዝኣልካ። ከቀባጥሩልካ ጅምሩ፣ ክሃድሙ ጅምሩ፣ ኣብ ቅድሜኻ ይሰጎም። እግዚኣብሔር ጥራይ እዩ ነዚ ዓወት ክህብ ዝኽእል። ንእግዚኣብሔር ተገዝእዎ፣ እግዚኣብሔር ዓወት ክህበኩም። ዳዊት እንታይ ገይሩ? ናይ ዳዊት ስትራቴጂ ሰራዊት ምብዛሕ ኣይኮነን። ናይ ዳዊት ስትራቴጂ መቕደስ ኣምላኽ ክሰርሕ ኢሉ። እግዚኣብሔር ክተኽብርዎ ከለኹም ጸላእትኩም ይሰገልኩም። ንእግዚኣብሔር ክመጽእ ከሎ እንታይ ይብለና ቃል ኣምላኽ? ጸላእቱ ፋሕ ይብሉ ይብለና። ይምጻእ፣ ኣሜን። እስኪ ክብሪ ኣምላኽ ይምጻእ በሉ። እስኪ ሓንሳ ኣእዳውኩም ኣልዒልኩም፣ ክብርኻ ኣብ ቤተይ ይምጻእ፣ ምልኣትካ ኣብ ቤተይ ይምጻእ፣ ጸላእትና ፋሕ ይበሉ፣ ይበተኑ፣ ምርኮታት ይመለስ ብሽም የሱስ ክርስቶስ፣ ይገዝኣልኩም። ዘይተማረኸ ነገራት ኣይሃሉ፣ ዶባት ይግፋሕ ብጎይታ ብኢየሱስ ክርስቶስ ስም። እናተመላለሰ ዝመጽእ ናይ ጸልማት ሓይሊ ኩሉ ብሽም የሱስ ክርስቶስ ይፍረስ በሎ፣ ብኢየሱስ ክርስቶስ ስም ይፍረስ። ብሓደ ድምፂ ካብ ኣገልግሎትና በሉ፣ ካብ ኣገልግሎትና፣ ካብ ቤትና፣ ካብ ዘርእና ብጎይታ ብኢየሱስ ስም ሓንሳን መወዳእታ ይበተኑ ብሽም የሱስ፣ ይበተኑ ብሽም የሱስ። እግዚኣብሔር ይመስገን። ዓወት ክመጽእ ከሎ ሰላም ይመጽእ፣ ምርኮ ይምለስ። እግዚኣብሔር ይመስገን። ሃዲእና ንእግዚኣብሔር ክነገልግል ሓይሊ ንረክብ። ኣብ ገሊኡ እዋናት ድማ ጸላኢ ሓይሊ ዘለዎ ኣብ ዝመስለሉ እዋን፣ ኣብ ዝተናወፀ ማዕበላት ኣብ ዘለዎ ቦታ ሓለዋ ድማ ይግበር። ጋርድ ኣሎ። ይመስገን። ይናወፅ እኳ እዩ ዘሎ ኩሉ ነገራት፣ ሕጊ ኣይተቐየረን፣ ዝሰዓረ እዚ ናይ መወዳእታ ዘመን ባህሪ ድማ እዚ እዩ። ንሰይጣን ስለ ዝጠፍአ ኣይኮንናን ንቕፅል። ከሎ ኣብ ቅድሚ ጸላእትኻ መኣዲ፣ ኣብ ቅድሚ ጸላእትኻ ዘይቲ፣ ዝንጅብብ ዘይቲ። እግዚኣብሔር ከምኡ እዩ። ክርስትና ድማ ከምኡ እዩ። ሕጂ ናይ መወዳእታ እናረኣዩኻ፣ ዘጨንቕ ሕግታትን ስርዓታትን ኩሉ እናገበሩ ከለዉ ሓለዋ ኣምላኽ፣ እግዚኣብሔር ፕሮቴክሽን። ምክንያቱ እስራኤል ኣብ ኪዳን ዘሎ ህዝቢ እዩ። እቲ ዶብ ባዕሉ ሲ ብኣምላኽ ፕሮቴክትድ ዝኾነ እዩ። ከም ኣህዛብ ግን ርእስና ክንርኢ ከለና ንኣምልኾ ኣጋንንቲ ዝተወፈየ ህዝቢ፣ እቲ ንነብረሉ ቦታን ኣድሬስን እቲ ናይቲ ዘመን መንፈስ ናይ ዓመፅ መንፈስ ዝገዝኣሉ እዩ። ኣብ ማእከል ተዃሉ እዩ ድማ የሱስ ዝልእኸና ዘሎ። ኣባጊዕ ንተኹላ ዘሰንብድ በጊዕ ኮይንና ክናት ፕሮቴክሽን እንተዘይሃልዩ ወሓጥቲ እዮም ከቢቦምና ዘለዉ። ናይ እግዚኣብሔር ሓለዋ ግን ምስ ነፍሲ ወከፍኩም ኣሎ። እስኪ ኣሎ በልዎ። እግዚኣብሔር ይመስገን። እግዚኣብሔር ምሳይ ተዘይህሉ ነይሩ፣ እግዚኣብሔር ተዘይሕሉ ነይሩ፣ ናይ እግዚኣብሔር ፕሮቴክሽን ተዘይህሉ ነይሩ ብህይወት ከማን ኣይምቐጸልናን ይብሉ። ብህይወት ከለና ሲ ስሑል እዩ ስኖም፣ ንምውሓጥ ድሉዋት እዮም። እግዚኣብሔር ግን ኣስናኖም እንዳሰበረ ድዩ፣ እናኣረጎም ድዩ፣ እናሰንበዶም ድዩ፣ እግዚኣብሔር እናተዋጋኣልና ደው ኢልና ኣለና። ሓለዋ ኣምላኽ ምሳኹም ኣሎ። ፕሮቴክሽን፣ እዚ ሴኩሪቲ። ኣምላኽና ተዝታኸስ፣ ተዝድቅስ፣ ንእሽተይ ቫኬሽን ተዝኸይድ ማንም ኣይመሃለወን። እዚኣ ፍጥረት ኩላ ካብ ላዕሊ ንታሕቲ ፍጥረት ባዕሉ ክበኣሰካ እዩ ዝጅምር። ኩሉ ኮፍ ዝበልኩሞ ሴድያስ ክበኣሰካ ይጅምር። ኩሉ ኣንጻር እዩ ዝቕየር። እግዚኣብሔር ምሳና ስለ ዘሎ፣ እስኪ ከምኡ ንበል፣ እግዚኣብሔር ምሳና ስለ ዘሎ። እግዚኣብሔር ይመስገን። ክትረግጹ ክትወርሱ ኢኹም። እግዚኣብሔር ይመስገን። እግዚኣብሔር ምሳና ስለ ዘሎ ከይፈተው ከንብሩና እዮም። ከይፈተው። እግዚኣብሔር ይመስገን። እቲ ኣጀንዳ እሞ ማእለያ የብሉን። ናይ ጥፍኣት ሓሳባቶም ማእለያ የብሉን። ኣምላኽና ግን ብሓንቲ ቃል ዘንብር መንፈስ፣ ዘንብር ኣምላኽ። እግዚኣብሔር ይመስገን። ካልኣይቲ እንታይ? ቤቱ ክሰርሓሉን መንግስቱን ከጽንዖ ኢሉ እግዚኣብሔር። ዳዊት ንቤት ኣምላኽ ሓልዩ። እግዚኣብሔር ድማ እንታይ ኢልዎ? ኣነ እየ ቤትካ ዝሰርሓልካ ኢሉ። ኣነ እየ ክሰርሓልካ። እግዚኣብሔር ይመስገን። ንእግዚኣብሔር ከምዚ ኣኽብርዎ፣ እግዚኣብሔር ከኽብረኩም እዩ። ንቤት ኣምላኽ ሓልዮትኩም፣ ልብኹም ብዛዕባ ቤት ኣምላኽ ይኹን፣ ብዛዕባ ቤትኩም ክትስእ እግዚኣብሔር። ዝጠልም ኣምላኽ ኣይኮነን። ይሰርሕ። ኣብ ቤትካ ዝስርሓሉ ስትራቴጂ፣ እቲ ማፕ እዚ እዩ። ቤትካ፣ ስራሕካ፣ ህይወትካ ኩሉ ዝሰልጠሉ መገዲ እዚ እዩ። ኣብኡ ኣሽሓትን ሚልዮናትን እናፈሓርካ ከምኡ ዝመጽእ ዓወት የለን። ብሚልዮናት ኣይኮነን ናትና በረኸት፣ ሰባት ስለ ነዋፍር ኣይኮነን፣ መንግስቲ ፈቒዱ ስለ ዘንብረና፣ ኔሽን ኩሉ ስለ ዝእዘዘና፣ እግዚኣብሔር ብድሕሪት ስለ ዝሰርሕ ዘሎ እዩ። ናይዚ ህዝቢ ባህሪ ፍሉይ እዩ። ባህሪኡ ፍሉይ፣ ኣካይዳና ፍሉይ እዩ፣ መገድና ፍሉይ እዩ። ከምታ ዓለም ትሓስቦ ይብልናን። እስኪ እግዚኣብሔር እዩ ድሕረይ ዘሎ በሉ። እግዚኣብሔር ይመስገን። ንሱ ክእዝዝ እዩ። ቤትኩም ክስርሓልኩም እዩ። ናትኩም ጉዳይ እግዚኣብሔር ክሓሊ እዩ። ሓደ ሓደ እዋናት ምንም እኮ ዓቕሚ ኣይህልወናን እዩ። ምንም ክትገብር ክሳዕ ዘይትኽእለሉ፣ ዜሮ ኣብ ትኾነሉ እዋናት ኢድካ ተልዕለሉ ቦታ ግን ኣለካ። እግዚኣብሔር ይመስገን። ትእመኖ ኣምላኽ ኣሎ። 10 ሻዕ ኩስቶ ኩስቶ እናበልና ንጭነቆ ናብ መገዲ ኣየድሕነናን እዩ። ዝገደደ ከቕብፀና፣ ተዝጥዕመኒ መጻኹ ነይረ ይብለካ። ሶሪ፣ ከምኡ ዝስበር ሸምበቆ እዩ ኩሉ። ኣምላኽና ተሪር ዘይስበር። እግዚኣብሔር ይመስገን። ኤቤን ኤዘር ይብሎ። ኤዘር ማለት ዘይስበር ጽኑዕ ዓለት ማለት እዩ። ከውሒ፣ ፈጺሙ ዘይናወጽ ከውሒ ማለት እዩ። እግዚኣብሔር ምስ ተደገፍካዮ ክሳዕ ትድቅስ ትዕርፍ ማለት እዩ። እግዚኣብሔር ይመስገን። ኣይስበርን እዩ። እስኪ ኣይትስበርን ኢኻ በልዎ ኣምላኽ። እግዚኣብሔር ይመስገን። ኣቴንሽንኩም፣ ልብኹም ኣብ ኣምላኽ ይምጻእ። ቤትኩም ዝሰርሓልኩም ንሱ እዩ። እዚ እዩ ዝተዋሃበና ኣሳይመንት። ነቶም ሃዋርያት ሲ መዓስ ኢኻ መንግስቲ ትመልሰና? በጃኻ እባ ክነሳልጠልካ ኢና። ሕጂ ፖለቲካል ካምፔን ንጴጥሮስ በዚ ብሰማርያ እንተልኢኽካዮ ካምፕ ኣይምልከተኩምን ኢልዎ። ሕጂ እሱ ናቱ ግዜ ኣይኮነን። ወንጌል እዩ ናትኩም ዕዮ። እዚ ዝተዋሃበኩም ነዚ ጉየ ኢልዎ። እግዚኣብሔር ድማ ንዓለም ዘናውፁ ሰባት ገይሩ ኣተሲዎ። እቲ እግዚኣብሔር ናትና ቤት ምስርሑ ሓደ ነገር እዩ። ንሕና ነዚ ዕዮ እዚ ተፈሊና ክንፅዋዕ ከለና እዚ ዘይምጥነና ዘይግባኣና ክብሪ እዩ። እግዚኣብሔር ይመስገን። እስኪ ሓንሳእ ዶ ከምኡ ኣልዒልኩም ንእግዚኣብሔር ባርኾ። ኣይግባኣኒ ነይሩ ኣኽቢርካኒ፣ ኣይግባኣኒ ነይሩ ጸጋ ኣብዚሕካ፣ ኣይግባኣናን ነይሩ ብምሕረትካ ደጊፍካና። ንእግዚኣብሔር ኣመስግንዎ። እግዚኣብሔር ስም ክትጽውዑ ዝበዝሓልኩም ምሕረት ብዙሕ እዩ። ንእግዚኣብሔር ስም ክተምልኹ፣ ኣብ ቅድሚ ኣምላኽ ነዚ ህያው ቃል ክትሰምዑ ትንፋስ ዝሃበኩም፣ ክተገልግልዎ፣ ነዚ ናይ ህይወት ኣምላኽ ክተመስግኑ፣ ንዕኡ ክትዓዩ፣ መታዓይቲ ኣምላኽ ተባሂልኩም ትጽውዑ። እዚ ሞገስ ኣምላኽ እዩ። ንእግዚኣብሔር ክብሪ ሃቦ። ተመስገን መንፈስ ቅዱስ። ንስኻትኩም ጥራይ ኣይኮንኩምን፣ ደቅኹም እግዚኣብሔር ይመስገን፣ ደቂ ደቅኹም እግዚኣብሔር ይመስገን። እቲ ተስፋ ንዓኹምን ንደቅኹምን እዩ ይብለና እግዚኣብሔር። ዳዊት ቃል ሲኑ፣ ኣነ መን እየ ኢሉ፣ ቤተይ ከ እንታይ እያ? በቃ ዳዊት ከ መን ኢኻ? ንስኻ ንጉስ ኢኻ፣ ነገስታት ዘግዛእካ፣ እዞም ጀጋኑ ዝሰርዓካ፣ እቲ ቢልዮነር፣ ሲቪኡ እኮ መጠን የብሉን። ይግባኣካ ዝበሃለሉ ምድራዊ ነገራት ኣለዎ። ንርእሱ ክሪኣ ከሎ ግን ብጀካ እቲ ዘኽበሮ ኣምላኽ ክብሪ ከም ዘይብሉ ተረዲእዎ። እግዚኣብሔር ይመስገን። ኣነ መን እየ? ነቲ ሰማያዊ ነገር ብቑዓት ኮይንና ዝቖጸረና እግዚኣብሔር እዩ። ክብሪ ንኣምላኽ ይኹን። ምድራዊ ነገር እሞ ኣይኮንና ንሕና። እዞም ካልኦት እውን ይገብርዎ ኣለዉ። ዓመፀኛታት እውን ይድብይዎ ኣለዉ። ምድራዊ እሞ ተረፍ እዩ። ነቲ ሰማያዊ ነገር ብቑዕ ገይሩ ደው ዘበለኩም ኣምላኽ ክብሪ ይኹኖ። እግዚኣብሔር ይመስገን። ክብሪ እዩ፣ ኣዝዩ ዓብዪ ክብሪ እዩ። እቲ ዝዓበየ ክብሪ ድማ የሱስ ወዲ መን? እስኪ በሎ፣ የሱስ ወዲ መን? ወዲ ዳዊት። እስኪ በሎ፣ የሱስ ወዲ ዳዊት። እግዚኣብሔር ይመስገን። ናይ ዳዊት ስም ምስ የሱስ ተለጢፋ። እንታይ እዩ ገይሩ ዳዊት? እግዚኣብሔር ከኽብር ወሲኑ። ኣዝያ ሲምፕል መገዲ፣ እግዚኣብሔር ዘኽበሮ መጠን ግን ጥርሲ ዘይተጸበዮ ህይወት። እቲ መሲሕ ካባኻ ክውለድ ኢሉ፣ እቲ ነዚኣ ምድሪ ዝብጀው፣ እቲ ንጉስ፣ እግዚኣብሔር ይመስገን። እዚ ክብሪ እዩ፣ ክርስቶስ ናባና ምምጽኡ። ንዳዊት ኣነ መን እየ ክብል ዝገበሮ፣ እቲ ቤትካ ክስራሕ እዩ፣ ወድኻ ንጉስ ክኸውን እዩ፣ እዚታት ኣይኮነን። ብኡ ዝውለድ እቲ መሲሕ፣ እቲ ክርስቶስ፣ ንህዝቢ ንዓለም ኩሉ ዝብጀው ጎይታ ኣብ ህይወቱ ኣብ ቤቱ ምእታዉ፣ እዚ ክብሪ እዩ። እዚ ጉባኤ በዚ ክብሪ ዝተበጽሐ ኣምላኽ እዩ። ኣሜን። ካብዚ ክብሪ ክትዝለሉ የብልኩም። ጎይታ ዘይተቐበልኩም፣ ህይወትኩም ንክርስቶስ ዘይሃብኩም ሰባት፣ እዚ ሞገስ እዚ፣ እዚ ዕድል እዚ ተዋሂቡኩም ኣሎ። ከም ሕሱር፣ ከም ቀሊል ነገር ጌርኩም ኣይትቆጸርዎ። ነገስታት ተመንዮሞ፣ ኣነ መን እየ ኢሎም ኣዝዮም ዝጸብእዎ ህይወት። ዳዊት ክሳዕ ክንድዚ ዝበሃጎ ነገር ንሕና ብህያው ዝኾነ ወንጌል በጺሑና ኣሎ። ክብሪ ንኣምላኽ ይኹን። ወንጌል ዝተሰብከሉ መጽሓፍ ኢና ነንብብ ዘለና። እግዚኣብሔር ይመስገን። ብዳዊት ኣቢሉ ዝበጸ ሰማያዊ ኪዳን ክኣቱ ከሎ ኢና ንርኢ። ኦኬ። እታ ታሽዐይቲ፣ እግዚኣብሔር ብመገዱ እዩ ዝምለኽ። ኩላትና ንበሎ፣ እግዚኣብሔር ብመገዱ እዩ ዝምለኽ። እግዚኣብሔር ይመስገን። ዳዊት ነቲ ታቦት ከምጽኦ ኢሉ ምስ መደበ፣ በቃ እቲ ፕሮግራም ሮያል ስኬጁል ይወጽእ ነይሩ። ስፒሪቹዋል ስኬጁል ኣይተመርመረን ነይሩ። ሮያል ይጥዕም፣ ኦርጋናይዝ ግበርዎ፣ ብዝከኣለኩም ቀይሕ ኣንጽፉሉ፣ ወተሃደራት የማንን ጸጋምን፣ በቃ ዝስከሙ ዝበለጹ ኣብዑር ቅድሚት ግበሩሉ። በቃ ኣነ ድማ ሳክስፎን ትገብሩለይኹም፣ ሙዚቃ ክትር ክብል እዩ፣ ክዝምረሉ እየ፣ ክሳዕስዓሉ እየ ገለ ኢሉ ናቱ ስኬጁል ኣውፅኡ። እግዚኣብሔር ብድሌት ሰብ ዝምለኽ ኣምላኽ ኣይኮነን። ንሱ ብዝደረሶ መገዲ ኢና ንኸይድ። እግዚኣብሔር ይመስገን። ሓደ ኣብኡ ተቐንፂቡ ይብለና፣ ኣሚናዳብ ዝበሃል ሓልዮት ብዝመስል ድፍረት፣ እግዚኣብሔር ሰፖርት ዘይግበር ኣምላኽ እዩ እዚ ኣምላኽ እዚ። ክወድቕ ኢልካ ትሓልየሉ ኣምላኽ ኣይኮነን። መጀመርታ በቲ ንሱ ብዘውፅኦ መገዲ ምኻድ፣ ድሓር ድማ ዘይድፈር ነገራት ዘይምድፋር። ሽዑ ኩራ እግዚኣብሔር ኣብ ኡዛ ነደደ ይብለና። ያ ድሓር ከም ዝሞተ ይነግረና። እታ ፕሪንስፕል እዚኣ፣ እግዚኣብሔር ብፍልጠት እዩ ዝምለኽ። እስኪ በልዎ፣ እግዚኣብሔር ብፍልጠት እዩ ዝምለኽ። ኣገባብ ኣለዎ፣ ስርዓት ኣለዎ። ኣንቢብካ ክትመጣ ኣለካ። ስርዓት ኣምላኽ ኣሎ፣ ኣገባብ ኣሎ። ዓለም ከም ተምልኾ ኣይነምልኾን ኢና ንእግዚኣብሔር። ዓለማዊነት ኣብ ቤተ ክርስቲያን ክኣቱ የብሉን። ናይ ኣምልኾ ኣገባብ ኣሎ። እዚ ኣምላኽና ናቱ መገዲ ኣለዎ። ኣብ ዓለም ዝለመድናዮ፣ ኣብቲ ቀደም ገዛና ሲ ስፔሻል ነይራ ኢልካ ኣይተምፅኣሉን ኢኻ። ንሱ ብዝሃበካ ጸጋን መንፈስን ኢኻ ተገልግሎ። ንሱ እዩ ዘዕጥቀና፣ ብቁዓት ገይሩ ዝመርጸና ንሱ እዩ። እቶም ኣገልገልቱ ዝሓሪ፣ ዝመርጽ፣ ዘዕጥቖም፣ እዚ እዩ እቲ መገደይ ኢሉ ዝነግሮም ንሱ እዩ። ወከልቲ ኣምላኽ ድሌታቱ ነንጸባርቕ ሰባት ኢና እምበር ዝደለናዮ ናብኡ ክነምጽእ ኣይተጸዋዕናን። ድሌታቱ ኢና ነምጽእ፣ ዝደለዮ ኢና ንገብረሉ፣ ዝደለናዮ ኣይነምጽኣሉን ኢና። ኣምልኾ፣ ወርሽፕ፣ መዛሙር፣ ኣብ ቅድሚ እግዚኣብሔር ነምጽኦ ገንዘብና ይኹን ንብረትና ኩሉ ነገራት ብመንፈስ ኣምላኽ ዝተደረኸ ክኸውን ኣለዎ። ስጋዊነት ዝመልኦ፣ ዓለማውነት ዝመልኦ፣ ንእግዚኣብሔር ዘየኽብር ተመሳሳሊ ኮይኑ ዝኣተወ ኩሉ ክጸሪ ኣለዎ። ንእግዚኣብሔር ዘየኽብር ነገራት ክእለይ ኣለዎ። ሙዚቃ ስለ ዘብዛሕና ነምልኽ ኣለና ኢልና ርእስና ከይንጥብር። በቃ እታ ሓዳሽ መዝሙር ስለ ዝወፀት ደድሕሪኣ ምጉያይ ኣይኮነን። ብመንፈስ ዝድረስ፣ ነዚ ኣምልኾና ዝድርኾ መንፈስ ቅዱስ እዩ። ነቲ መዝሙር ዝመርጾ መንፈስ ቅዱስ እዩ። ኳየር ይኹን ኩኑ ጉባኤ ኣምላኽ፣ እዚኣ መዝሙር ደንጉዮም ገለ መራጺ ንስኻ ኣይኮንካን፣ ዝመራጺ እቲ መንፈስ ኣምላኽ እዩ። እቲ ዝምለኽ እግዚኣብሔር እዩ። እቲ ኣምልኾን ክብርን ዝወስድ እግዚኣብሔር እዩ። ብፍልጠት ይገበር፣ ኣገባብ ይሃልዎ። ኣብ ዓለም መጽናዕቲ ጌርኩም ከይተምልኹን ኢለዎም እስራኤል። ኣብቲ ዝግበር፣ ኣብቲ ኣከዳድና፣ ኣብቲ ዘሎ ኣዘራርባ፣ ኣብቲ ዘሎ ስርዓታት ኣብ ቤት ኣምላኽ ክኣቱ የብሉን። ክነማዕብሎ ከይንፍትን፣ ምዕቡል እዩ ኦረዲ። እስኪ ምዕቡል እዩ ንበሎ። እግዚኣብሔር ይመስገን። እዚኣ ትግርኛ ቤት ክንዝምር ክንደሊ ከለና ማሪኽናዮ ኣለና፣ ማሪኽናዮ ኣለና ኣለና። ካልእ ዝማረኽ ብዙሕ ነገራት ኣሎ። ፕሊዝ ብዘይ ምርኮ ዘምሩ እንተደሊኹም። ዝማረኽ ግን ብዙሕ ነገራት እዩ ዘሎ። ኣብኣ በፂሕና ምርኮ ምናሓስብ ዝማረኽ ብዙሕ ነገራት ኣሎ። ዘይማረኽ ድማ ብዙሕ ነገራት ኣሎ። ኣካን እግዚኣብሔር ንዝፈንፈኖ ናብ ቤቱ ስለ ዘምፀ ተቐሲፉ ሞይቱ ይብለና። ኣይተፀብቐሉን ኢኻ ንእግዚኣብሔር። ክትንክፎ ዘይግባኣካ ነገር፣ ክትፍንፍኖ ዝግባኣካ ነገር ኣሎ። ክኣቱ ዘይግብኦ፣ ከምቲ ዝሓለፈ ዝበልናዮ፣ ኣብ ዓለም ዝተለማመድናዮ ስፒሪቹዋል ኤክስፒሪየንስስ ኣብ ቤት ኣምላኽ ክመጽእ የብሉን። ኣጋንንቲ ቀደም ይርኢ ነይረ እሞ ሕጂ ክርእየልኩም ኣይሰርሕን እዩ። መንፈስ ኣምላኽ እዩ ዝርእየልና። ብመንፈስ ኣምላኽ እዩ ዝኽየድ። ኣብቲ ዝግበር ኮፒ እንዳገበርና ክነማዕብሎ ከይንፍትን፣ ቃል ኣምላኽ ዝእዝዘና ጥራይ ንግበር። እግዚኣብሔር ይመስገን። ፍልጠት ኣገባብ የድሊ። ካልኣይ ብትሕትና እዩ ዝምለኽ እግዚኣብሔር። ክገብረልካ ኣይትብሎን ኢኻ፣ ንሱ እዩ ዝገብረልካ። ድፍረት ኣየድልይን እዩ ኣብ ቤት ኣምላኽ። ደፋርነት ኣየድልይን እዩ፣ ኣዝዩ ዳንጀረስ እዩ። ትብዓትን ድፍረትን ተሓዋዊሱና እንዲ ዘሎ፣ እዚ ክጸሪ ኣሎ። ደፋራት ንኣምላኽ፣ ፍርሃት ኣምላኽ ዘይብሎም፣ ንሓጢኣትን ዓለማውነትን ኣብ ቤት ኣምላኽ ከእቱ ደገፍቲ መሲሎም ነቲ ናይ እግዚኣብሔር ነገር ዘርክሱ ካብ ቤት ኣምላኽ ክርሕቁ ኣለዎም፣ ክርሕቁ ኣለዎ። እግዚኣብሔር ድማ ሓደ ሓደ ግዜ እዋናት ኣሎ ከምዚ ኡዛ ዝገበሮ ዓይነት ኣክሽን ዝወስደሉ። ዘይትንከፍ ክብሪ እዩ። እሱ ኢልካ ትደፍሮ ኣምላኽ ኣይኮነን። እቲ ናይ ጸጋ ዘመን ከየታለለና፣ ኣብ ጸጋ ዘመኑ ዝሞቱ ኣለዉ። ሕጂ መፈራርሂ ነገራት ኣየድልየናን እዩ። ብህይወት ከለኻ እውን ምሟት ስለ ዘሎ፣ እቲ ክብሪ እንተሪሕቑካሲ what's the meaning? ዘለኣለም እንተትነብር፣ 1000 ዓመታት ተወሲኹልካ ክብሪ ዘይብሉ ህይወት። ስለ ዝሞተን ስለ ዝነበረን ንኸይድ ስለ ዘለና፣ ዝሓሸ ዝበለጸ ነገር ካብዚ ዝኸበረ ህንጻ ስለ ዝተሰርሐ፣ ንሱታት ኣይኮነን። ነቲ እግዚኣብሔር ዘኽበሮ ኣኽቢርካ ምኻድ፣ ብትሕትና ኣብ ቅድሚ እግዚኣብሔር ምኻድ፣ ድፍረት ካብ ቤትና፣ ካብ ህይወትና፣ ካብ ኣፍና፣ ካብ መገድና፣ ካብቲ እግዚኣብሔር ዝሰርዖ ነገራት ድፍረት ክርሕቕ ኣለዎ። ኣሜን። ድፍረት ክርሕቕ ኣለዎ። ዝለመድናዮ ኣብ ዓለም፣ ዝለመድናዮ ኣዘራርባ ኣብ ቤት ኣምላኽ፣ እዚ ዓለማውነት ኣብ ቤት ኣምላኽ ክኣቱ የብሉን። ሳልሰይቲ እዚኣ ብልጽቲ፣ እዚኣ ክብርቲ፣ ኣምላኽ ዝምነያ ነጥቢ እዚኣ። ንሕና ክንጸሮ እዩ ዝደሊ እግዚኣብሔር። ኣብዑር ኣምጹለይ ኣይበለን እግዚኣብሔር። መርሴዲስ እታ ዝበለጸት፣ እንታይ እያ ዝበለጸት ማኪና? ቴስላ ደ? ሓደ ብወርቂ ገዚእዋስ ተጋጭያቶ ይበኪ ኣሎ። ኣብ ቴስላ ኣእትዎ። እዚ ታቦት እዚ ባህጉ ንሱ ኣይኮነን። ነዚ ኣምላኽ ባህጉ ብኢዱ ብመንፈሱ ብደሙ ዝቐደሶም ህዝቡ ክስከሞ። ንሕና ኢና ባህጉ። ድሌቱ ንሕና ኢና። ሰብ ክስከሞ፣ ሰብ ክጸሮ እዩ ዝደሊ ዘሎ። መቕደስ ኣምላኽ ኢኹም። እስኪ ከምኡ ንበል፣ መቕደስ ኣምላኽ እየ። እግዚኣብሔር ይመስገን። ክብሪ ኣምላኽ ተሰኪምና ክንከይድ፣ ኣብ ዝኸድናዮ ቦታ ናይ እግዚኣብሔር ክብሪ ኣብ ልዕሌኹም ኣሎ። ነዚ እዩ ዝደሊ እግዚኣብሔር። ሰባት ሲስተም ክንፈጥረሉ ኣይደልይን እዩ። ራብዓይ፣ ብመንፈሱ እዩ ዝምለኽ እግዚኣብሔር። ብመንፈሱ፣ ብናትና ሲስተም ኣይምለኽን። መንፈስ ቅዱስ ኣሎ። መንፈስ ቅዱስ እዩ እቲ ደራኺ። ንክርስቶስ ዘኽብሮ መንፈስ፣ መንፈስ ቅዱስ እዩ። ኣሜን። እግዚኣብሔር ይመስገን። ስለዚ ብመንፈስ ቅዱስ ድማ እዩ። 10ይቲ፣ ኣብ ግዜ ውድቀትካ ዝተዋግኡልካ ኣይትረስዕ እዩ። ኣብ ዜና መዋዕል ምዕራፍ 20 ረኣይዋ። ኮነ ድማ ይብለና፣ ዓመት ምስ ሓለፈ፣ በቲ ነገስታት ንውግእ ዝወፅሉ ግዜ፣ ዮኣብ ሰራዊት ውግእ ሒዙ ንሃገር ደቂ ኣሞን ኣጥፍኣ። መጺኡ ኸዓ ንረባ ኸበባ። ዳዊት ግና ኣበይ ይቅመጥ ነበረ? ድሓር ናብ ዮኣብ ይምለስ። ዮኣብ ከኣ ንራባ ሰዓራ እሞ ኣፍረሳ። ዳዊት ድማ ነታ ዘውዲ ንጉሶም ካብ ልዕሊ ርእሱ ወሰዳ። ሚዛና ኸኣ 1 ታለንት ወርቂ ምዃኑ ረኸቦ። ክቡራት ኣዕናቕ ድማ ነበርዋ። ናብ ርእሲ ዳዊት ከኣ ተነብረት። ካብታ ከተማ ድማ ኣዝዩ ብዙሕ ምርኮ ኣውፅኡ። በቃ ፍሉይ ናይ ምስጋና ፕሮግራም። ናይ ካብቲ ንጉስ ኣልዒሎም እንታይ ዓይነት ክብሪ እዩ? ገፊፎሞ እዮም ነቲ ንጉስ። ኣዝዩ ረዚን ከቢድ ዕንቁ ዘሎ ዝተፈላለየ ክሳይ እቲ ዓወት፣ እቲ ናይ ዓወት ድምፂ ማእለያ የብሉን። በቃ ዳዊት ንጉስና ይብል ኩሉ ህዝቢ። እታ 1000 ቀተለ፣ 10,000 ቀተለ፣ እዚ ሕጂ ተዓጻጺ ሚልዮን በፂሑ ኣሎ። እቲ ህዝቢ ሆ ሆ ይብል። በቃ እቲ እልልታ ማእለያ የብሉን። ዲፕ እንተ ኣቲኻ ግን ዝወደቐ ንጉስ እዩ። ቀታሊ ንጉስ እዩ። ነፍሲ ናብ ምጥፋእ ዝኸደ ንጉስ እዩ። ኣብ ውሽጢ እትው እንተ ኢልካ ኣብታ ዘውዲ ውሽጢ ናይ ኡራያ ደም ኣሎ። ኡራያ ዝበሃል ደም ኣሎ። ዝተዓመፀት ሰበይቲ ባትሴባ ትበሃል ኣላ። ኣብቲ ዘውዲ ውሽጢ ምስኡ ድማ ብዙሓት እዮም ተቐቲሎም። ዳዊት ኣብቲ ብሓጢኣት ክሰክር ከሎ ኣብቲ ኮይኖም ዝዋግኡሉ ሰባት ነይሮም። ዘውዲ ዘምፅሉ ሰባት ነይሮም። ዳዊት ስዒርካ እንዳበለዎ ይፍክረሉ። መን እዩ ግን ተዋጊኡሉ? ኣብ ውድቀቱ ዝዋግኡሉ ሰባት ነይሮም። ኣዝያ ብጣዕሚ ዝገርም ፓርቲ እዩ። ኣብ ግዜ ውድቀት እግዚኣብሔር ከምዚ ዓይነት ሰባት ክኸበካ ከሎ ኣዝዩ ዓብዪ ክብሪ እዩ። ዮኣብ ዝበሃል ጅግና ይዋጋኣሉ። እንታይ መዓስ እዩ ዳዊት ዝመጽእ? ግን ንዳዊት እናተጸበየ ውግኡ ኣይገድፍን እዩ። ምስዓር እዩ። ንኩሉ እናኸበበ ይስዕር፣ የጥፍኦም። ዳዊት ዓወት ተመዲቡልካ ኣሎ፣ ቀልጢፍካ ምጻእ፣ እንተዘይመጺኻ ብሽመይ ክገብራ እየ፣ ቀልጥፍ። ጎዩ ይመጽእ። ሓደ ይምለስ እስራኤል፣ የሩሳሌም። ካልእ ከተማ ይወርስ። ካልኣይቲ ተወሪሳ መጺኣ ኣላ፣ ጎዩ ብኮንቮይ ይመጽእ። በቃ ክብብ እዩ። ካልእ ዘውዲ ዳዊት ካልእ ኦርኬስትሬት ይገብር ኣሎ፣ ካልእ ነገራት ንሓጢኣት ኣብ ቤቱ ይእንግድ ኣሎ። ምእንቲ ዳዊት ዝዋጋእ ግን ዮኣብ ዝበሃል ነይሩ። ስለ ዝወደቁ ሰባት ዝዋግኡ ሰባት ኣለዉ። ብጣዕሚ ዝገርም። ኪድ ጥፋእ ገለ ምለታት የብሉን። ይፈልጥ እዩ ብድሕሪት ዘሎ። ስለዚ ሰብ ግን ይዋግኡ። ከምዚ ዓይነት ናይ ዳዊት ውድቀት ናይ ብዙሕ ሰባት ውድቀት እዩ። ናይ እስራኤል ክብሪ ዝወድቀሉ ምኽንያት ይኸውን። ነዚ ሰብ ተጋዲልካ ናብ ቦቱ ትመልሶ እምበር ኣይተጥፍኦን ኢኻ። ስለ ዳዊት ዝዋጋእ ዮኣብ ዝበሃል ነይሩ። ኡራያ ድማ ብጣዕሚ ዝገርም ሰብ፣ እሙን፣ ብሓጢኣት እናሰኸረ፣ ዳዊት ድሌቱ እናገበረ፣ "ኪድ ገዛኻ ሎሚ ሪላክስ ግበር፣ ናይ ሳውና ተኸፊሉልካ ኣሎ" ገለ ይበሃል። ሰብኣይ ከይድነ ህዝበይ ኣብቲ ይዋጋእ ኣሎ፣ ኣሕዋተይ ኣብቲኦም ደገ እዮም ዘለዉ፣ ከመይ ገይረ? ኣብ ጣዕሚ ዳዊት ከምኡ ስምዒት ኣይነበሮን። እቲ ከምኡ ዓይነት ሓልዮት ኣብ ዳዊት ጠፊኡ ኣሎ። ዳዊት ስለ ዘይሓለ ኣይነበረን። ዳዊት እዩ ነዚኣቶም ሰባት ኣተሲእዎም። ሓጢኣት ምስ ኣተወ ግን ክትስዕ ክሳዕ ዘይትኽእል የደንዝዘካ እዩ። ኣይረኣየካን እዩ። እቶም ዝዋግኡልካ ኣይረኣየካን እዩ። እቶም ዝጣበቑልካ ምእንታኻ ደው ዝብሉ ኣብቲ ቁሪ ደገ ካብ ቤቶም ካብ ሓዳሮም ርሒቖም ምእንታኻ ዝዋግኡ ኣይረኣዩኻን እዮም። ሓደ ሓደ ግዜ ጸላእትኻ ኮይኖም ይረኣዩኻ። ሓደ ሓደ ግዜ ነቲ ሓጢኣትካ በደልካ ኣብኣቶም ተውድቆ ምቕባል እንተኣብዮምኻ ድማ ኣቕትሎም፣ ኣጥፍኣዮም፣ ኣሳስኔት ይጥፋእ። ቅድሚት እተው፣ ድሓር ውሽጢ ምስ ኣተወ ስሒብ ተመለሱ። ስትራቴጂ ኣዝዩ ዝገርም ስትራቴጂ። ኣቀታትላ፣ ፍሉይ ኣቀታትላ ይቀትሉ። ይኽእል ነይሩ። ኣብ ገዝኡ ኣብቲ ፓላስ ኮይኑ ክቀትሎ ይኽእል ነይሩ። እቲ ኢቭል ምስ ኣተወ ልቢ ሰብ ክጽወይ ከሎ፣ እዚ ከም ልበይ ዝተባሃለ ኣገልጋሊ ናይ እግዚኣብሔር ነቢይ ሽፍት ክገብር ከሎ ጭካን ኮይኑ ይቅየር። ኣዝዩ ጭካን ዝተመልኦ ምሕረት ዘይብሉ ኡራያ ዝበሃል። ኣብዚ ውሽጢ ድማ ኣዝዩ ሓያል ናይ እግዚኣብሔር ሰብ ናታን ዝበሃል መጺኡ። ከምዚ ብሓጢኣት ዝሰኸረ ሰብ ኮንፍሮንት ክትገብሮ ኣዝዩ ከቢድ እዩ። በታ ንኡራያ ዝጀመራ ሰይፊ ክቕጽል እዩ። ነቲ ነቢይ እውን ከውፅኣሉ እዩ ሓደ ስትራቴጂ። ዝሰኸረ ሰብ ክቕጽል እዩ። ምሕረት የለን። ንከምዚ ዓይነት ኣብ ሓጢኣት ዝቕጽል ተነሳሕ ኢልካ ምግጣም ናይ እግዚኣብሔር ጸጋ የድልዮ እዩ። ተነሳሕ ዝቐለለት ቃል እያ። እቲ ጥበብ ግን ፍሉየንስ፣ እቲ ኣቀራርባ ናይ መልእኽቲ ኣዝዩ ወንደርፉል። ናይ እግዚኣብሔር መልእኽቲ ትቕበሉ ሰባት፣ ነቢያት ገለ ኣብዚ እንተለኹም፣ ኣዘራርባ ኣገባብ ኣሎ። ናታን ዝበሃል ወንደርፉል መምህር ኣገባብ ኣሎ። እንዳምጻኻ ምውዳቕ፣ እንዳምጻኻ ኣታ ሓጢኣተኛ ተነሳሕ ገለ፣ እዚ ኣምላኽ ዝመሓሮ ሰብ እቲ ዕላማ ምትሳእ እዩ እምበር ምቕታል ምጥፋእ ኣይኮነን። እቲ ፍርዲ ድማ ካብ ኣምላኽ ድማ እምበር ካብ ሰብ ኣይኮነን። ጥበብ መልእኽቲ ክህልወና ክእል እዩ። እቲ ጥበብ ግን ወሳኒ እዩ። ናታን ወንደርፉል ናይ እግዚኣብሔር ሰብ መልእኽቲ ኣለዎ። ትስ ኢሉ ግን ነታ መልእኽቱ ከም ሰይፊ ገይሩ ንሰባት ኣይቀትልን። ሓንቲ ዛንታ ክነግረካ ኢሉ ጀሚሩሉ። ዳዊት ዛንታ ፈትዩ። እስከ ንገረኒ፣ ኩሉ ሻዕ እኳ ኢኻ ጥዑሙ ቃል ተምጻለይ። ዝሓለፈ ብዛዕባ ቤት ኣምላኽ መቕደስ ምስራሕ ምልስ እኳ ኢልካ ኢኻ ናይ ቤትና ኩሉ ተዛሪብካልና። እስከ ቀጽላ። ሓደ ንፉዕ ሰብኣይ ነይሩ፣ ኣባጊዕ ብዙሕ ነይርዎ እሞ በቃ ነቲ ኣባጊዑ ገዲፉ ናይ ጎረቤት ሓንቲ በጊዕ ጎቲቱ ወሲዱ እዚኣ እየ ክስዋኣ ኢሉ ክሳብ ገይሩ። እንታይ ዓይነት ጨካኒ ሰብኣይ እዩ እዚ? ከምዚ ዓይነት ሰብ ኣብ መንግስትኻ ኣሎ፣ ብጣዕሚ እዩ ዘሕዝን። ኣብ ሃገረይ ኣነ ናይ ፍትሒ ሰብ እኳ እየ። ኣብዚ ከተማ እዚ በቃ ከምዚ ብናይ ሓሶት ነቢያት ዝራሰኑ ኣሜን ኣሜን ዝብሉ ዓይነት፣ እቲ ፕሮግራም ብዛዕባ ካልእ መሲልዎ ኣሎ። በቃ ሆ ይብል ዳዊት። ፍትሒ፣ ኣነ ናይ ፍትሒ ንጉስ እናተባሃልኩ በቃ፣ ሽሙ ሃበና ናታን፣ ነቢይ ናታን ሽሙ። እታ ቃል ምግላፅ ሽም ዝነግሩ ነቢያት ኣለዉ ምሽ? ዳዊት፣ ዳዊት ምስ በሎ፣ ዳዊት መን? ዳዊት መን? ዳዊት ወዲ እሰይ። ዳዊት ኣነ በጊዕ ናይ ሰብ ይሓርድ ኣሎ? ንስኻ ኢኻ ኢሉ። ኮንፍሮንቴሽን ረኣይዎ፣ እቲ ጥበብ ልቢ ዝሰብር ንገዛእ ርእሱ ከም ዝፈርድ ገይርዎ። እቲ ታርጌት ግን ምምላስ እዩ። ኣዝዩ ወንደርፉል ኣመላልሳ ድማ ኣሎ ኣብዚ። ሳኦል ምስ ወደቐ ትዝክሩ? ኣብ ነቢ ሳሙኤል ወዲቑ ጨርቁ ሒዙ በጃኻ፣ በጃኻ ገዲፍካና ኣይትኺድ። እንታይ ገብረልካ? በጃኻ ምስ ወፃናሲ እዚ ህዝቢ ከመይ ገይሩ ከጣቕዓለይ? ንስኻ ዘይካሉ በጃኻ ምሳይ ኪድ። ድሓር ካብ ምቅላሱ ዝተላዕለ ሕሰብዎ፣ ቀዲድዎ ይብለና ክዳኑ። እግዚኣብሔር መንግስትኻ ቀዲድዎ ኣሎ ሎሚ ኢልዎ። እቲ ድሌቱ ሰብ ከጣቕዓሉ ኣብ ቅድሚ ሰብ ኢሜጅ ምምፃእ እምበር ሓቀኛ ንስሓ ናብ ኣምላኽ ምምላስ ኣይምነበረን። ናታን ከይዱ ርሒቑ ከይዱ፣ ዳዊት ኣብ ቅድሚ ኣምላኽ ስብር ኢሉ ክበኪ ጀሚሩ ኣብ ቅድሚ እግዚኣብሔር። መንፈሱ ተሰይሩ። ንናታን ምልማን ኣይኮነን ዘድሊ፣ ንናታን ዝለኣኾ ኣምላኽ ኣሎ። ክብሪ ኣምላኽ፣ ህልውና ኣምላኽ፣ መንፈስ ኣምላኽ እዩ ዘድልዮ። እዚኣቶም ሰባት እዮም ንልቢ እዚ ንጉስ እዚ ናብ ቦትኡ ዝመለስዎ። እቲ የሱስ ክርስቶስ ወዲ ዳዊት ተባሂሉ ምእንቲ ክቕጽል፣ እቲ ቀታሊ ነፍሲ ንጉስ ተባሂሉ ከይቅጽል ምእንቲ ኣላ እንድያ እታ ሽም ኣብታ ማቴዎስ እንተ ቼክ ገይርኩማ እቲ ዘርኢ ዓለት ልጥፍ ኣቢሎም ኣለዎ። ካብ ባትሴባ ኣላ እታ ምልክት። ንዕኡ ሓጢኣቱ ግን ዝሽፍን ናይ እግዚኣብሔር ጸጋ ብእዚኣቶም ዝተዋግኡሉ ሰባት እዮም ደው ኣቢሎሞ። እግዚኣብሔር ዝዋግኡልኩም ሰባት የፍስሰልኩም፣ ይኽበቡኹም። እግዚኣብሔር ይመስገን። ንዳዊት ዳንጀረስሊ ዝቐተሎ ነዚ ብገንዘብ ዘይሕመይ፣ ብስልጣን ዘይሕመይ ንጉስ ዘውደቖ ዝሙት፣ ርኽሰት፣ ኣመንዝራነት ነይሩ። ደይቡ ኣብ ሓደ ቴራስ ሰይቲ ኡርያ እንታይ እዚኣ ሸፍንዋ ገለ ኢሉ ኣብ ክንዲ ዘሸፍነላ ሓደ መጋረጃ ክሳዕ ዝገብር በቃ ቀጺሉ እቲ ስታይሲ ስዊች ኦፍ ምግባር ኣብይዎ፣ እቲ ሞባይሉ ኣብይዎ፣ እቲ ስክሪናቱ ማለት ካሜራ እስከ ዙም ግበርዋ ገለ እንዳበለ መን እያ ወዲ መን እያ ጸዊዑ ሰባት እንታይ ይገብር። He continued. እዚ ዓይነት ሓጢኣት ንብዙሕ ወለዶ የጥፍእ ኣሎ። ዲስትራክሽን ኣብዚ ወለዶ እዚ ናይ ርኽሰት ዲስትራክሽን ዝወፀሉ ዘመን ኢና ዘለና። ኢቭል ዝወፀሉ። ካብዚ ክናገፍ ዝደሊ ሰብ እዚአን ሜተድስ ከውፅእ ኣሎ። እግዚኣብሔር ይመስገን። ብንጹር ነቲ ሓጢኣት ዳዊት ክሽፋፍኖ ብዝፈተነ መጠን ቀጺሉ። ቆልዓ ተወሊዱ ኦልሬዲ ተጠኒሱ ሲ ተወሊዱ ኣሎ። ዓመትን ገለን ዝኸደ ነገር ነብኡ ቀቲሉ። እዚታት ኩሉ ፕሮሲጀር ኣብ መንጎ ሓጢኣትን ርትዕን ንስሓን ሲ ጋፕ ክህሉ የብሉን። ጋፕ ክህሉ የብሉን። ኣምላኽ እናተረትዓካ ከሎ ቀልጢፍካ ናይ ምምላስ ነቲ ሓጢኣት ክተውፅኦ ኣለካ። ኣይደልዮን እየ፣ ኣባይ ለጊቡ ኣሎ ኢልካ ትቆርጾ ኣለካ። ምሕባእ ናብ ዝገደደ ይወስደካ። ምጽላእ ነቲ ሓጢኣት ኣይገብሮን ጥራይ ከይኮነስ ሓገዝ ምድላይ። ናታን በጃኻ ንዓ ጸልየለይ፣ እዚ ኮንትሮል ሲስተም የድልየኒ ኣሎ። ኣይ ቲንክ እዚ ቦታ ኣይኮነን። እንታይ እዩ ዝገብር ዘለኹ ኣብዚ? ኣብ ውግእ ክኸይድ ኣለኒ። ኣድሬስ ትቕይር፣ ክትህልወሉ ካብ ቦታታት ኣቮይድ ምግባር፣ ምክትታል፣ መደብ ምውፃእ፣ ቃሉ ምምላእ፣ መንፈሱ ምምላእ ስትራቴጂ ኣለዎ። ልክዕ ኡራያ ነቲ ጸላኢኡ ዘጥፍኣሉ ስትራቴጂ፣ ኣይ ሚን፣ ዮኣብ ኣብቲ ዝዋጋኣሉ ዝነበረ መንፈስ ኣብ ልቢ ዳዊት ድማ ውግእ ክኽፈት ነይርዎ። ከምዚ ዓይነት ስትራቴጂ ክወፅእ ነይርዎ። ኣብዚ ዘመን እዚ ንዓና ንደቅናን ክነውፅኦ ዝግባኣና ዓብዪ ኣጀንዳ ኣሎ፣ ዓብዪ ስትራቴጂ ኣሎ። ኢን ቢልየንስ፣ ኢን ቢልየንስ፣ ኢን ቢልየንስ ባጀት እናተመደበ ርኽሰት ነዛ ዓለም ከጥፍእ ዝተመደበሉ ግዜ ኢና ዘለና። ኢን ቢልየንስ ኣዝዩ ማእለያ ዘይብሉ ገንዘብ ይፈስስ ኣሎ። ኣመንዝራታት ዝሰብክዎ ስብከታት በብቦትኡ፣ ብሙቪታት፣ ብሞባይልካ፣ ብኢሜይልካ፣ ብኩሉ መገዲ። እዚ ኩሉ ተዓጻጺኻ ከለኻ ልብኻ ምስ ኣምላኽ እንተዘይለጊቡ ኣዝዩ ዳንጀረስ ግዜ ኢና ርኽሰት ዝወፀሉ ዘመን። ፕሮቴክት ዮር ሃርት፣ ልብኻ ሓሉ። ንእግዚኣብሔር ውግእ ኣምላኽ ትዋጋእ ህዝቢ ስለ ዝኾንና እግዚኣብሔር ይመስገን። ንደቅና ብፍላይ እዚ ናይ ሞባይል ነገር ፕሮቴክሽን ግበርሉ ኣሎ። መከላኸሊ ዲፌንስ ሲስተም ኣሎ። ኣብ ኮምፒውተርካ ዲፌንስ ሓዳር ይብትን እዩ። ደቅኻ መጻኢ የጥፍእ እዩ፣ የጸልእ፣ ኣእምሮኦም የስሕቶም እዩ። ዲሞኒክ እዩ፣ ዳንጀረስ እዩ፣ የኽስር እዩ፣ ናብ ጥፍኣት እዩ ዝወስድ። እቲ ዝኸፍአ ድማ በቲ ሓጢኣት ተኸሲሶም ናብ ዓለም፣ ናብ ዓለማውነት ዝኸዱ ብዙሓት እዮም ዘለዉ። እዚ ኣምላኽና ግን ይቅድስ እዩ፣ የጽሪ እዩ፣ ይፍውስ እዩ። እግዚኣብሔር ይመስገን። ዝዋግኡልካ ሰባት ጥራይ ከይኮነስ ዝዋግኣልካ መንፈስ ምሳኻ ቀጻሊ ዝኸስስ መንፈስ ኣይኮነን። መንፈስ ቅዱስ ከሳሲ ኣይኮነን። ይመልስ እዩ፣ ይረትዕ እዩ፣ ነቲ ሓቂ የብርሃልካ እዩ። ማንም ካብዚ ጉባኤ ተኸሲሱ ዝጠፍእ ሰብ ክህሉ የብሉን። ማንም ዝኸስስ መንፈስ የብልናን ኣብዚ። ሓጢኣተኛ ኢኻ፣ ኣይትበቅዕን ኢኻ ዝብለካ እንተሎ መንፈስ ቅዱስ ኣይኮነን። ኣብ ሓጢኣት ወዲቕካ ኣለኻ፣ ተነሳሕ ዝብል መንፈስ እዩ ናይ መንፈስ ቅዱስ። ጸሪኻ ደው ክትብል ትኽእል ኢኻ ኢሉ ብቕዓትካ ዘርኢ መንፈስ እዩ። እዚ ናብዚ መንፈስ ክንጥምት ይግባኣና። እግዚኣብሔር ይመስገን። ብዙሕ ግዜ እታ ናይ ዳዊት እታ ካልኣይቲ ውድቀቱ እዚኣ ነቲ በይኑ ከሎ ዝተሰከሞ ኣምላኽ ረሲዕዎ። ያ በይንኻ ከለኻ ንዝፈልጠካ ኣምላኽ ኣይትረስዓዮ። እስኪ ጥቓኹም ዘሎ ሰብ ከምኡ በልዎ፣ በይንኺ ከለኺ፣ በይንኻ ከለኻ ንዝፈልጠካ ኣምላኽ ኣይትረስዓዮ። ዳዊት ይቆጸረለይ ኢሉ፣ ክንደይ ሰራዊት ኣለና? መዝገብ ኣእትወለይ። ሰራዊት ክንደይ እዩ ዘለና? ኮማንዶ ክንደይ ኣለና? ያ እቲ ሓይልና፣ ዓቕምና፣ ሚሳይላት ቁጸር፣ ሰይፊ፣ ኣፍራስ፣ እዚ ኩሉ ቆጸረሉ። ኣብ እስራኤል ዘለዉ መናእሰያት ኩሎም ሓይልና ክነርኢ ኣለና። ሎሚ ማርች፣ እዚ ፓትሮል ኩሉ ክነርእዮም ኢና። ይሰንብዱ ኣብ ጥቓና ዘለዉ መንግስታት ኩሎም ክነርዕዶም ኢና ኢሉ ዮኣብ ሰንቢዱ። ካብ መዓስ፣ ካብ መዓስ፣ ካብ መዓስ? ግደፍ፣ ግደፍ ኢልዎ። በጃኻ ግደፍ፣ ክተጥፍኣና ዲኻ? ግደፍ። ኖ፣ ኪድ ቁጸር ኢልዎ። ዳዊት ጽቡቕ ኣይኮንካን ትገብር ዘለኻ። ካብ መዓስ ብሓይልና ስዒርና ንፈልጥ? ኪድ ትወፅእ ትቆፅር ኢልዎ። እንዳጓሃየ ከይዱ ቆፅር ጀሚሩ። እንዳዘለለ እዩ ዝቆፅር። 1፣ 10፣ 30፣ ሰልችዎ ኣብ ማእከል ተመሊሱ ይብለና። ብጣዕሚ ጉህዩሉ እዩ። ናይ ኢዮኣብ ኣዝዩ ወንደርፉል ሰብ እዩ። ኣዝዩ ብሉፅ ሰብ እዩ ነይሩ። ንዳዊት ዝተዋህቦ ካብቶም ብሉፃት ሰባት ውሽጢ ነይሩ። ብዙሕ ሳይለንትሊ ግን ዝሰርሕ፣ ነቶም ቅድሚት ዘለዉ ዝዋግኡ ሰባት ኣለዉ። ብጣዕሚ እዩ ዝገርም። ናብ ልቡ ክመልሶ ፈቲኑ፣ ዳዊት ግን ጨኪኑ ክኸይዱ። እምበኣር ብሓይልኻ ኢኻ፣ እምበኣር ሰራዊት ኣለኒ ክትብል ደሊኻ፣ እምበኣር ሰይፊ ክተስርሕን ክትሰርሕን ደሊኻ ኣለኻ። እምበኣር ሊስት ቶፕ፣ ከምዚ ሕጂ ንኣሜሪካ ኮነ ኢሎም ድዮም ኣጀንዳ ዘውፁ? The world top፣ እቲ ባጀቶም በብግዜ ኣብ ዓዶም ክንገር ዝግብኦ ባጀት ናይ ሚሊተሪ ኣብ ሙሉእ ዓለም እዮም ዝዝርግሕዎ። ከማኹም 10 20 ነውፅእ ከይመስለኩም ዓይነት ቢልዮናት ኢና ነፍስስ፣ ትሪልዮናት ኢና ነፍስስ። በቲ ድማ የውፅኡ ባጀት። ንዳዊት ዘይተፈቐደሉ፣ ብፍራስካ ከይትምካሕ ኢልዎ። ከይትምካሕ። ትቆፅሮ ኣፍራስን ትቆፅሮ ሓይሊ ኣይሃለወካ። ኣይትረስዕ ዝተበገስካሉ መገዲ። ብሓንቲ ፀፀር ንዘውደቕካዮ ሳኦል ኣይትረስዖ፣ ንጎልያድ ኣይትረስዓዮ። ሓንቲ እምኒ ንእሽተይ እየ ተጠቂመ ዘለኹ፣ ናትካ ሰይፊ ኣይሓገዘንን። ኣይትረስዕ ነቲ እግዚኣብሔር ዘደገፈካ መገዲ። ክሳዕ ሕጂ ክትዕወት ከለኻ ፍቓደይ እናመርመርካ ኢኻ ስዒርካ ዘለኻ። ኣብዚ በፂሕካ ሰራዊትካ ክትቁፅር ኣይትሕሰብ። ዓወታትካ ብናተይ ፍቓድ እምበር ብናትካ ድሌት ኣይኮነን። ኣብ ውሽጥኻ ንዝለዓል ድሌታት ኩሉ ሕራይ ትበል። ንቁፀሮም እስከ ሎሚ መናእስያት ዝበዝሑ ኮይኖም ተሰሚዑኒ ኣሎ። ስምዒታትካ ኩሉ እንታይ ይብለና? መንፈስ ዲመን እዩ፣ ኣጋንንቲ እዩ ክቆፅር፣ ልቡ ኣተሳስኦ ይብለና። መንፈስና፣ መንፈሳዊ ሰብ፣ ነቢይ፣ ናይ እግዚኣብሔር ኣገልጋሊ ሓሳብ ክመፅኦ ይኽእል እዩ። Protect your spirit። መንፈስካ፣ ኣብ ሓሳባትካ ዘበራብሩ ሰባት ኣብ ጥቓኻ ምስማዕ ድማ እንታይ ዝገብር ዘለኹ ኢልካ ምልስ ምባል የድሊ። ኣብ ውሽጥና ንዝለዓል ሓሳባት ኩሉ እናሰማዕና ከምቲ ሳኦል ዝገበሮ ብድድ ኢሉሲ ሎሚ ዝበልዕ ኣይሃልወና። በሊዑ ሓደ ናይ ጾም ውግእ ከፊቱ፣ በቲ ሰራዊት ኣለዎ ውግእ፣ ኣብዚ ድማ ጾም ኣዚዙ ዝበልዕ ከይህሉ። ብጥሜት ቀቲልዎም ኩሎም በብሓደ ክወፁ ጀሚሮም። ዝመፀካ ሓሳብ እናኣንገድካ ሰብ ጥፍኣት እዩ። ዳዊት ድማ ከቢድ መቕሰፍቲ ኣብቲ ህዝቢ ኣምፅኡ። ስለዚ ንምክሓሉ ነገራት ኣይሃሉ። ኣብታ ውድቀቱ እዋን ግን ናይ ዳዊት መንፈስ እዚኣ እያ፣ ወንደርፉል። ሰለስተ ዕድላት ተዋሂቦ፣ ሰለስተ ምርጫ ተዋሂቦ ምሽ? እዚ ፍርዲ እዚ ን3 ዓመት ዝኸይድ ፌራ ምሽ? ወይ ድማ ኣብ ኢድ ጸላእቱ ኣሕሊፉ ክህቦ እግዚኣብሔር፣ ወይ ድማ መቕሰፍቲ ካብ ኣምላኽ ክመጽእ። ኣብ ኢድ ሰብ ኣይተውድቐኒ ኢሉ፣ ኣብ ኢድካ ይሕሸኒ ኢሉ። ዳዊት ኢድ ኣምላኽ መሓሪት ከም ዝኾነ ይፈልጥ። ጸላእቱ እንተተሲኦም ጨካናት ከም ዝኾኑ ይፈልጥ እዩ። ኣብ ኢድካ ዝወድቕ እንድሕር ኮይነ ኢድካ ይኹነለ ኢሉ። ኣብ ማእከል ክምሕሮ ከም ዝኽእል ይፈልጥ እዩ። እግዚኣብሔር በቲ መቕሰፍቲ ምስ ጀመረ ዳዊት ድማ ክጓየ ጀሚሩ። ነቲ መሰውኢ ንእግዚኣብሔር ክሰርሕ፣ መሓር፣ ምሕረት ግበር፣ ኣነ እየ በዲለ፣ ነዚ ህዝብኻ መሓር ክሳዕ ዝብል ናብቲ ዝምሕር ኣምላኽ ምውዳቕ እግዚኣብሔር ይመስገን። ኣብ ቅድሚ እግዚኣብሔር ዋጋ ዘለዎ መስዋእቲ ድማ ኣቕሪቡ። ስኢሉ ሸዓ ተማሒሩ ከምልጥ ከይኮነስ፣ እታ ቦታ እቲኣ ክርስቶስ ዝስቀለላ፣ እታ ቦታ እቲኣ መቕደስ ኣምላኽ ትትከለላ፣ ብዋጋ ንእግዚኣብሔር ዝበቅዕ መስዋእቲ ገይሩሉ። ንመምለጢ ኢሉ ኣይኮነን ተጠቂሙሉ፣ ንኣምላኽ ዝበቅዕ ነገር ኣጊቡ። እቲ ቦታ ናይ መቕደስ ቦታ ኮይኑ፣ እቲ ዳዊት ኣብኡ ዝሰውኦ መስዋእቲ ነቲ ንሓጢኣት እስራኤል ጥራይ ከይኮነስ ንሓጢኣት ኩላ ዓለም ዘንጽህ ጎይታ የሱስ ክርስቶስ ዝሞተሉ ቦታ ገይሩ። ዳዊት ኣብ ዘመኑ ምልክት ዝገደፎ ማእለያ ዘይብሉ ምልክታት እዮም መጽሓፍ ቅዱስ ዘሎ። እዚአን ሓዲአን እዚአን እየን። እግዚኣብሔር ይመስገን። እግዚኣብሔር ክሰርሕ ከሎ፣ እግዚኣብሔር ብምሕረቱ ክመጽእ ከሎ ንኩሉ ክፍውስ ከም ዝኽእል። እታ ደስ ትብለኒ ፓርት እዚኣ፣ ዳዊት ኣብ ውድቀቱ ኣብ ጥፍኣቱ ግዜ ብልማኖ ብብዙሕ ኣእውያት ኣብ ቅድሚ ኣምላኽ እናመጸ ከሎ፣ እግዚኣብሔር ድማ ነታ ዳዊት ዋጋ ዝኽፍለላ ዝነብዓ ንብዓት ናይ ዘለኣለም ምልክት ዝግበረላ፣ ናይ ክርስቶስ መስቀል ዝግበረላ ገይርዎ። ንድኻምና፣ ውድቀትና፣ ነቲ ዝበደልናዮ በደል ኩሉ ናብ ክብሪ ክቕይር ዝኽእል ኣምላኽ ኣለና። ይልውጦ። ዳዊት ናይ እምኒ መሰውኢ ገይሩ፣ እግዚኣብሔር ግን ናይ ዘለኣለም ስሬት ዝግበረሉ ናይ መስቀል ቦታ ገይርዎ። እግዚኣብሔር ይመስገን። ስለዚ ካብቲ ልብና ዘውደቕናሎም ንምክሓሎም ነገራት ናብ ኣምላኽ ንጠምት። ኣሜን። እግዚኣብሔር ይመስገን። ኦኬ። እታ 12 ራእይ ምሃብ እያ። ራእይ ስፒድ ክገብር እየ፣ ክስታይ ክገብር እየ። ራእይ ምሃብ። እዚ ኩሉ ብጽሑፍ ብኢደይ መጺኒ ኢሉ፣ ኣብ ኢዱ መጺዎ። ብዛዕባ እቲ መቕደስ ዝምልከት። ናይ ዳዊት ሓደ ብሉጽ ዝገብሮ እዚ ዲዛይናት ሲ ካብ ኣምላኽ ዝተቐበለ ሰብ እዩ። ኣብ ምንታይ መንፈሳዊ ዳይመንሽን ከም ዝኣተወ ረኣይዎ። ስኢሉ ሓደ ኣርክቴክት ቆጺሩ ኣይኮነን ኣስሪሕዎ። ዝነፍዐ ኣምጽኡለይ ኢሉ ኣይኮነን። መንፈስ ኣምላኽ እዩ ነቲ ዲዛይን ሂብዎ። ካብ ኣምላኽ ብጽሕፈት እየ ተቐቢለዮ። ንዓ ሰለሞን፣ ነዚ ኢኻ ትገብር። እዚ እዩ ናትካ ተልእኾ፣ እዚ እዩ ናትካ ራእይ። እዚኣ ሓንሳእ ክንጽሊ ኢና ብዛዕባ እዚኣ። ኣሳይመንትኩም ተቐቢልኩም ወለዶታት ዝሰርሑ ኣሳይመንት ትቕበሉ ሰባት ኮኑ። እስኪ ሓንሳእ ኣእዳውኩም ኣልዒልኩም ንጀነሬሽን ዝኸውን ምኽሪ ኣባይ ግለጽ በልዎ። ደቀይ፣ ደቂ ደቀይ፣ ህዝበይ፣ ዝመጽእ ወለዶ ኩሉ ንዓውቶም ዝኸውን ወለዶ ዝቕይር ራእያት ሃበና። እስኪ ጸልዩ፣ ራእያት ሃበና፣ ዳይሬክሽን ሃበና፣ መሪሕነት ሃበና፣ ፍቓድካ ግለጽ። ብኢየሱስ ክርስቶስ ስም መሪሕነት ሃብ። ንጽሊ ኣለና ብኢየሱስ ክርስቶስ ስም። ወዲእና ጸገም ገዲፍና ንኸይድ ሰባት ከይንኸውን። እግዚኣብሔር ኣምላኽ ብጎይታ ብኢየሱስ ክርስቶስ ስም ራእያት ኣብ ኣቦታት ይፍሰስ፣ ራእያት ኣብ ኣዴታት ይፍሰስ፣ ምኽርኻ ኣብ ህዝብኻ ይውረድ ብጎይታ ብኢየሱስ ስም። እግዚኣብሔር ኣእምሮኹም ይክፈቶ። እግዚኣብሔር ናይ ራእይ ሰብ ገይሩ የተስኣኩም። ክብሪ ንኣምላኽ ይኹን። ኣሳይመንቱ ወዲኡ ንደቁ ድማ ዘመሓላልፍ። ክብሪ ንኣምላኽ ይኹን። ካሽ ኣለካ፣ ሰራዊት ኣለካ፣ እንተደሊኻ ጥፋኣዮም፣ እንተደሊኻ ንበረሉ፣ ከምኡ ኣይኮነን። ናትካ ዕዮት ናይ ሰማይ ዕዮ እዩ። ናትካ ጻውዒት ኣነ ዘይወዳእኮ፣ ኣነ ክሰርሖ ዝግብኣኒ፣ ናባኻ ክሓልፍ ዘለዎ ጻውዒት ኣለካ። ነዚ ተስእ ኢልዎ። እግዚኣብሔር ይመስገን። ነቲ ኔክስት ጀነሬሽን ተተስኡ ሰባት ክትከውኑ ኣለኩም። ኣዝዩ፣ ኣዝዩ ዘሕር፣ ኣዝዩ ዝወደቕናሉ ውድቀት፣ ዝኸፍአ ውድቀት፣ ሞር ዛን 500 ኣብ ውግእ፣ ካብ ውግእ ናብ ውግእ፣ እቲ ኔክስት ጀነሬሽን ነውርሶ ዘለና ውግእ ጥራይ ናይ እዚ ህዝቢ። ካብዚ ክንወፅእ ኣለና። እግዚኣብሔር ራእይ የፍስስ። ኣብ መራሕትና ራእይ የፍስስ። ኣብ ናይ ቤተ ክርስቲያን መራሕቲ ራእይ የፍስስ። ኣብ ኣቦታት ራእይ የፍስስ። ጀነሬሽንስ ጥይት፣ ጀነሬሽን ሰይፊ ክንህብ፣ ንዓ ጅግና ወደይ እንዳበልና ሰብ ምቕታል ክነመሓላልፍ፣ እዚ ደው ክብል ኣለዎ። መንግስቲ ኣምላኽ ዝሃንጽ ወለዶ ይተስእ። እግዚኣብሔር ይመስገን። ክብሪ ንኣምላኽ ይኹን። ንኣምላኽ ዘኽብር ወለዶ። ናይ ዳዊት ብሉጽነት እዚ እዩ። ናይ ሳኦል ውድቀት ድማ እዚ እዩ። ንወዱ ኣብቲ ሜዳ ኣቕቲልዎ ከይዱ። ሳኦል ንወዱ ዝሓለፎ ውግእ ጎቲቱ እዩ ዝወስዶ። ዳዊት ድማ ንስኻ ቤት ኣምላኽ ኢኻ ትሰርሕ፣ ኣነ ውግእካ ክዋግኣልካ እየ፣ ንስኻ ቤት ኣምላኽ ትሰርሕ ኢኻ። እግዚኣብሔር ይመስገን። እዚ መንፈስ እዚ ኣብ ነፍሲ ወከፍና ይፍሰስ። ክብሪ ንኣምላኽ ይኹን። በቃ ንኩሎም ጸዊዑ፣ እዚ ሰለሞን ወደይ ንእሽተይ ልምሉም እዩ፣ ኣዝዩ መንእሰይ እዩ። ኣይ ቲንክ ቲኔጅ ዓይነት እዩ ነይሩ። ከምዞም ሕጂ ጥቕሲ ይብሉና ዝዝምሩሉ ዘመሩ ከምኡ ዓይነት ኤጅ እዩ ነይሩ። እቲ ንዑ ወፂኡ ዘሎ መደብ ግና ኣዝዩ ግዙፍ እዩ። ኣብዚ ንእሽተይ ቆልዓ ክስራሕ ኣዝዩ ከቢድ። ደግፍዎ ኢልዎም ንኩሎም። ኣዝዩ ዓብዪ ስራሕ እዩ ተዋሂብዎ ዘሎ። ሰፖርት ሂም፣ ጸልዩሉ፣ ፋይናንስ ሃብዎ፣ ኩሉ ዝሰርሕ ዲፕሎማሲ ፍጠሩሉ። ንእሽተይ ኢልኩም ኣይትንዓቑ፣ ኣብ ውሽጡ ዓብዪ ነገር ተቐሚጡ ኣሎ። ነዚ ይተስእ፣ ነዚ ዲዛይን ይስራሕ። ነዚ ኩሉ ገይሩ እንታይ ይብለና? ሽዑ ዳዊት ቅድሚ ሞቱ ብዙሕ፣ እስኪ ከምኡ ንበል። ሽዑ ዳዊት ቅድሚ ሞቱ ብዙሕ ኣዳለወ። እግዚኣብሔር ይመስገን። ኔክስት ጀነሬሽን ዝሰርሖ ኣሳይመንት ተዳልዉ ሰባት ኩኑ። እግዚኣብሔር ይመስገን። ራእይ ንህብ ሰባት ክንከውን ይግብኣና እዩ። ራእይ ክንቅበል ይግብኣና እዩ። ራእይ ክንህብ ይግብኣና እዩ። ናይ ራእይ ሰባት ደቅና ነቲ ካብ ኣምላኽ ዝመጸ ዝሰርሑ ክኾኑ ይግብኦ እዮም። ክብሪ ንኣምላኽ ይኹን። ግዜ ከይዱ ኣሎ ክውድእ። ኦኬ፣ ብስፒድ ክስታይ ይገብር። ነቲ ንወዱ ዝኸውን ራእይሲ ዘድሊ ፋይናንስ ኩሉ ቀሪቡ ከይዱ ይብለና። ብልግሲ፣ ጀነረስ፣ ከም ዳዊት ኣብ መጽሓፍ ቅዱስ ብልግሲ ዝሃበ ሰብ የለን። ዳዊት ንዝሃቦ ጊፍት ዝመጣጠን ኣብ መጽሓፍ ቅዱስ ተሰርዐ የለን። ሙሉእ ዘመኑ ኣኪቡ፣ ኣኪቡ፣ ኣኪቡ ናበይ እዩ ዝበጽሕ ክትብሎ ከለኻ፣ ተንኪፏ፣ ቢልዮነርነት ብተንኪፏ ምስ ተባህለ፣ ኣኪቡ ናብ ቤት ኣምላኽ ኣምጽኡ። He was a billionaire። ዝሓለፈ ኣብ ዱባይ የምጽኦ ነይሮም፣ ናቱ ምስሊ ኣምጽኦም፣ the multi-billionaire king who rules in Middle East ኢሎም ናይ ዳዊት ሪፕሊካ ኣብ ዱባይ ኣምጽኦም ኣለዉ። ክሳዕ ሕጂ ይነግሩሉ ኣለዉ። ነገስታት ስለ ዝኾኑ ይፈልጡ እዮም። መን እዩ ዝሃብተመ ንጉስ ይፈልጡ እዮም። ሕጂ ኣብዚ ዘለናዮ ግዜ፣ እቶም ኢንጂነራት ይፈልጡ እዮም። The most expensive building ኣብ ሱዕዲ ዘሎ መስጊድ እዩ። 100 ቢልዮን ድዩ? ናይ 100 ቢልዮን ዋጋ እዩ ተኸፊሉሉ። 100 ሚልዮን፣ not billion፣ 100 ሚልዮን ናብ፣ I'm not sure፣ እታ ክስታይ። ዳዊት ግና ክሳዕ ሕጂ ሪከርድ ዝሰበረ ነቲ መቕደስ ዝሃቦ ውህበት 200 ቢልዮን እዩ ነይሩ። ምንም ኣይወዳደርን። እቲ ወርቂ ገለ ኩሉ ክሳዕ ሕጂ ዝወዳደሮ ክስታይ የለን። ነቲ ዕዮ ኣምላኽ ማእለያ ዘይብሉ ሃብቲ እዩ ሒዙ መጺኡ። ኣይምጥኖን ኢሉ፣ ገና ብዙሕ እዩ ዝግባእ ኢሉ። ናይ መንግስቲ ካዝና ከፊቱ ሂቦም፣ ካብ ውልቃዊ ካዝንኡ ድማ ከፊቱ ሂቦም ይብለና። ድሓር ዳዊት ክህብ ምስ ረኣዩ፣ ኩላቶም እቶም ሰራዊት ድማ ተሲኦም ክህቡ ጀሚሮም። ኣዝዩ ልቢ ዝትንክፍ፣ ንዕዮ ኣምላኽ ርእሶም ዘቐደሙ ሰባት ኢና ንርኢ። ብሙሉእ ሓይሊ እንታይ ኢሉ? ኣነ ኸኣ ብኹሉ ሓይለይ ንቤት ኣምላኸይ ዝኸውን ኣብዚሐ ኣዳለኹ። እስከ ኩላትና ንበላ። ኣነ ኸኣ ብኹሉ ሓይለይ ንቤት ኣምላኸይ ዝኸውን ኣብዚሐ ኣዳለኹ። እግዚኣብሔር ኣብዚሑ ይሃብኩም። እግዚኣብሔር ይመስገን። ኣብዚሕኩም ኣዳልዉ ንእግዚኣብሔር ዝበቅዕ ነገራት። ገና ብዙሕ ኣብ ኢድኩም ክኣቱ እዩ። ብዙሕ ድማ ክተእትዉ ኢኹም ንጎይታ ነገር። ኣብ ቤተ ክርስቲያን፣ ኣብ ዕዮ ኣምላኽ፣ ኣብ ዕዮ ወንጌል ንህቦ ነገር ኣዝዩ ንእሽተይ እዩ። ብዙሕ ክመጽእ ይግብኦ እዩ። ብዙሕ ውህበታት ኣዋፊርና ዘይንመልኦ ዕዮ እዩ ተዋሂቡና ዘሎ። ኣዝዩ ግዙፍ እዩ። እዚ ወደይ ሰለሞን ኣዝዩ ልምሉም ንእሽተይ ኢልዎ። ኣብኡ ተመዲቡ ዘሎ ግን ኣዝዩ ዓቢ እዩ። ዓለም ክትበጽሕ ዝተጸውዐት ማሕበር ብሰናቲም ክትቆጽር ኣይኮነትን ተጸዊዓ ዘላ። We should invest ኣብቲ ዕዮ ኣምላኽ። ነብሲ ወከፍና ኣብዚ ሼር ክህልወና ኣለዎ። ገንዘብና፣ ብሓሳብና፣ ብሓይልና፣ ኩሉ ነገር ክዋፈር ኣለዎ። ኩሉ ክህብ ይግብኦ እዩ። መን ያለው ሃብታማት ኣይኮነን። ነብሲ ወከፍ ካብታ 5 ሽለንግ፣ 5 ሳንቲም ጀሚሩ millions and billions ክዕየይ ኣለዎ ዕዮ ኣምላኽ። እዚ መንፈስ ዳዊት እዚ ተረዲእዎ ብልግሲ ሂቡ። ብኹሉ ሓይለይ ንቤት ኣምላኸይ ዝኸውን ኣብዚሐ ኣዳለኹ ኢሉ። ብኣብነት ኮይኑ ሂቡ። ካብ ገዛእ ርእሱ ሂቡ። ከተማታት ወሪሱ፣ ገንዘብ እንዳኣከበ፣ ውግእ እንዳተዋግአ፣ ነቲ ዕዮ ዝኸውን መራሕቲ ኩሉ እናዳለወ። እግዚኣብሔር ይመስገን። ከምዚ ይብል፣ ነታ ቤት ኣምላኸይ ፈተያ እየ እሞ ይብል። እስኪ በልዎ፣ ነታ ቤት ኣምላኸይ ፈተያ እየ። ናይ ፍቕርኻ መጠን ኣብ ኣወሃህባኻ ይረኣዩ። ፍቕሪ ኣምላኽ ናይ ብሓቂ ዝተንከፎ ሰብ ነቲ ዕዮ ኣምላኽ ድማ ከይቆጠበ እዩ ዝህብ፣ ተለሚኑ ዝህብ ክህሉ። ኣብ ልቢ ዝጅምር፣ ብፍቕሪ ዝጅምር። ልቡ ዘይተተንከፈ ሰብ ነቲ ዕዮ ኣምላኽ ክህብ ኣይክእልን እዩ። ዝህቦ ዘበለ ኩሉ ድማ ኔጌቲቭ እዩ። ብኹሉ ሓይልኹም፣ ብምሉእ ልብና ንህቦ ውህበት እዩ። እዚ ዕዮ ክዕየይ ምእንቲ ዳዊት ዘይገበሮ ነገር የለን። ውግእ፣ 66 ውግኣት ተዋጊኡ፣ 13 ሃገራት ስዒሩ፣ ውሕስነት ክመጽእ፣ ነታ ቦታ ገዚእዋ ብገንዘቡ፣ ነታ መሬት፣ ነቲ ዲዛይን ኩሉ ኣዳልይዎ፣ ነቲ 200 ቢልዮን ዶላር ኣዳልዩ፣ እንደገና 183,000 ሓይሊ ሰብ ድማ ኣዳልዩ። 183,000 ሃነጽቲ ሰራሕተኛታት በብቦትኡ ዝሰርሑ፣ ነቲ ዲዛይናት ኩሉ ሂቡ፣ ነቲ ዕዮ ሬዲ ገይሩ። ንምንታይ? ነታ ቤት ኣምላኸይ ፈተያ እዩ። እስኪ በልዎ፣ ነታ ቤት ኣምላኸይ ፈተያ እዩ። እግዚኣብሔር ይመስገን። እንታይ ኢሉ ድማ? ወሲኸ ንቤት ኣምላኸይ ይህብ ኣለኹ ኢሉ። እስኪ በልዎ፣ ወሲኸ ንቤት ኣምላኸይ ይህብ ኣለኹ። እዚ እዩ ኣብቲ ዕዮ ኣምላኽ ተራ ክህልወና። ኣብቲ ዕዮ ኣምላኽ ዓብዪ ክብሪ እዩ ነዚ ምስራሕ። Then ንኩላቶም ጻውዒት ድማ የቕርብ። መን እዩ ፍቓደኛ ነቲ ርእሱ ንእግዚኣብሔር ዝፈሊ? መን እዩ ፍቓደኛ ኣብዚ ዕዮ ኣምላኽ ክሳተፍ ድሉው ዘሎ? ነዚ ዓቢ ዕዮ ዓቢ ጻውዒት እዩ። ናይ ሓደ ሰብ ስራሕ ኣይኮነን። ኔሽንስ ዝዋፈረሉ እዩ። እዚ ኣብዚ ዘሎ ጉባኤ እኹል ኣይኮነን ነዚ ዕዮ ኣምላኽ ክንመልእ። ንእሽተይ ዕድል ተዋሂቡና ኢና መጺና ዘለና። ንእሽተይ ኢና እግዚኣብሔር ዝሓተና ዘሎ። ዓለም ሙሉእ ኣብ ዓለም ዘላ ቤተ ክርስቲያን ተዋፊራ ዘይትውድቕ ዕዮ እዩ ተጀሚሩ ዘሎ። ከም ቀሊል ዕዮ ጌርና ነዚ ዕዮ ኣምላኽ ሸለል ኣይንበሎ። ብዘይጠቅም ኣርእስታት ነቲ ናይ እግዚኣብሔር ነገራት ነዳኽም ሰባት ኣይንኹን። ስለዚ ክንትስእ ኣለና። ተስኡ፣ መንፈስኩም ይተስእ። ነቲ ዕዮ ኣምላኽ ብገንዘብኩም፣ ብሓሳባትኩም፣ ብፍቓድኩም፣ ብኹሉ ድሌታትኩም ነቲ ዕዮ ኣምላኽ ተስኡ። እግዚኣብሔር ይመስገን። ኣዝዩ ዓቢ ዕዮ፣ ኣዝዩ ዓቢ ጻውዒት እዩ ተዋሂቡና ዘሎ። ሎሚ ንእግዚኣብሔር ዝህብ መን ኣሎ? እስኪ በልዎ፣ ሎሚ ንእግዚኣብሔር ዝህብ መን ኣሎ? እዚ ክብሪ እዩ። እዚ ካብ ኣምላኽ ዝተዋህበና ኣዝዩ ዓቢ ክብሪ እዩ። ሎሚ ማንም ድማ ከገድደካ ኣይክእልን እዩ። ኣይትሞቱን ኢኹም፣ ምንም ኣይትኾኑ ኢኹም እንተዘይሂብኩም። ሞገስ ዕድል እንተረኺበ ክሳተፍ፣ ነቲ ዕዮ ኣምላኽ በታ ንእሽተይ ትመስል ገንዘብ እግዚኣብሔር ዕድል እንተሂቡኒ፣ እዚ ክብሪ እዩ። በጃኹም ኢልና ክንዋፈረሉ ዝግባኣና ዕዮ ኣምላኽ እዩ። ብፍትና ንገብሮ፣ ማንም ተገዲዱ ኣይገብሮን። ኣይትርገሙን ኢኹም፣ ኣይትወድቁን ኢኹም፣ ምንም ኣይትኾኑን ኢኹም። ካብቲ ዕዮ ኣምላኽ ግን ተራ ሼር ካብቲ ፕሮፊት ሲ ክትስእኑ ኢኹም ማለት እዩ። ምንም ፍሉይ ነገር የብሉ። ክብሪ እዩ ግን እዚ ጻውዒት ኣብዚ ምስታፍ ኣዝዩ ዓቢ ክብሪ እዩ፣ ኣዝዩ ዓቢ መኽሰብ ኣለዎ። ለሚንና ክንገብረሉ ዝግባኣና ነገር እዩ። መልሲ ብፍታውና፣ ብፍጹም ልቢ፣ ብብዙሕ ሓጎስ ክግበር ኣለዎ። እናጉረምረምና ክንህብ የብልናን። ብምስጋና ክንህብ ኣለና። ኣብ ዜና 29 ቁጽሪ 10 ጀሚሩ ዳዊት መንነት ኣምላኽ ይእውጅ። ክነንብባ ኢና። እግዚኣብሔር ይመስገን። ኣብዚ ከሕድረኩም እየ። ከይወዳእኩ ኣይወርድን እየ። 29፣ 29 ቁጽሪ 10። ዳዊት ድማ ኣብ ቅድሚ እቲ ጉባኤ ንእግዚኣብሔር ከምዚ እናበለ ኣመስገኖ። እስኪ ኩላህና ንበሎ። ኦ እግዚኣብሔር ኣምላኽ፣ ኣምላኽ ኣቦና ያዕቆብ፣ ካብ ዘለኣለም ንዘለኣለም ምስጉን ኩን። እስኪ በልዎ፣ ካብ ዘለኣለም ንዘለኣለም ምስጉን ኩን። ኦ ጎይታይ፣ ኩሉ ኣብ ሰማይን ኣብ ምድርን ዘሎ ናትካ እዩ። ዕቤትን ስልጣንን፣ ክብርን ዓወትን፣ ግርማውን ናትካ እዩ። ኦ ጎይታይ፣ እታ መንግስቲ ድማ ናትካ እያ። ኣብ ርእሲ ኩሉ ልዕል ልዕል በልካ። ሃብትን ክብረትን ካባኻ እየን። ንስኻ ድማ ንኹሉ ትገዝእ። ሓይልን ስልጣንን ከኣ ኣብ ኢድካ እዩ። ንኹሉ ሰብ ዕቤትን ጸዓትን ትህብ ንስኻ ኢኻ። እዚ ኸኣ ኦ ኣምላኽና ነመስግነካ ኣለና። ንክቡር ስምካ እውን ንውድሶ ኣለና። እግዚኣብሔር ይመስገን። ዕቤት ናትኩ እዩ፣ ስልጣን ናትኩ እዩ። ኣብ ኢድኩም ዘሎ ገንዘብ ናቱ እዩ። እዛ ትንፋስኩም ናቱ እዩ። ዝተኸደንክዎ ክዳን ናትኩ እዩ፣ ናቱ እዩ። ኩሉ ናቱ እዩ። እስኪ ኣእዳውኩም ኣልዒልኩም ኣመስግኖ። ተመስገን ስለ ዝተቐበልናዮ። ካብ ኢድ ኣምላኽ ዝተቐበለ ጉባኤ እዩ እዚ። እግዚኣብሔር ኣምላኽ ነመስግነካ ኣለና። ስልጣን ናትካ እዩ፣ ግርማ ናትካ እዩ፣ ኩሉ ናትካ እዩ። ንዓኻ ኣፍልጦ ንህብ ኣለና። ንዓኻ ክብሪ ንህብ ኣለና። እግዚኣብሔር ይመስገን። መንነት ኣምላኽ ዘይተረድኦ ሰብ ኣብ ዕዮ ኣምላኽ ተራ የብሉን። እዚ ተረዲኡና ኢና ነምልኽ፣ እዚ ተረዲኡና ኢና ንህብ፣ እዚ ተረዲኡና ኢና ነገልግል። እግዚኣብሔር ይመስገን። ርድኢት ኣምላኽ ክበላሸወካ ከሎ ኣገልግሎትካ እውን ይበላሸው እዩ። እቲ ተገልግሎ ኣገልግሎት ፍሪኡ ኩሉ ዝተበላሸው እዩ ዝኸውን። ብምርዳእ ኢና ነገልግሎ። እግዚኣብሔር ይመስገን። ይቕጽል ቁጽሪ 14። ብድሌት ክነቕርብ ዝከኣለናስ ኣነ መን እየ? እዞም ህዝበይ ከ መን እዮም? ኩሉ ካባኻ ኢና ተቐቢልናዮ። ነቲ ካባኻ ዝተቐበልናዮ ከኣ ኢና ዝሃብናካ። ንሕና ኣብ ቅድሜኻ ከም ኩሎም ኣቦታትና መጻእተኛታትን ኣጋይሽን ኢና። መዓልታትና ኣብ ምድሪ ከም ጽላሎት ይሓልፋ። ኩሉ ሳዕ ኣብ ምድሪ ዝነብር እውን የለን። ኦ እግዚኣብሔር ኣምላኽና፣ እዚ ኩሉ ንቅዱስ ስምካ ቤት ክንሰርሓሉ ኢልና ኣዳሊናዮ ዘለና ሃብቲ ካባኻ ዝመጸ እዩ። ኩሉ ኸኣ ናትካ እዩ። ኦ ኣምላኸይ፣ ንስኻ ልቢ ከም ትምርምር፣ ብቅንዕና እውን ከም ትሕጎስ እፈልጥ ኣለኹ። ኣነ ኸኣ እዚ ኩሉ ብቅንዕና ልበይ ብድሌት ኣቕሪበልካ ኣለኹ። እዚ ድማ፣ እዚ ኣብዚ ዘሎ ህዝብኻ ፈትዩ ክቐርበልካ ከሎ ብሓጎስ ርኢ ኣለኹ። እግዚኣብሔር ይመስገን። ልቢ ዝምርምር ኣምላኽ ኣሎ። እዚ ዓብዪ ዕድል እዩ ኢሉ። ኣነ መን ኮይነ እየ ዝህብ ዘለኹ? ዝተዋህበኒ እየ ዘምጽእ ዘለኹ። ኣነ ስደተኛ እየ፣ መጻእተኛ፣ ሓላፊ እየ ይብል ኣሎ። ዝተቐበልክዎ ገዲፈዮ ክኸይድ፣ እንተ ገዲፈዮ ድማ ኣብ ቤትካ ይቀመጥ እዩ ዝብሎ ዘሎ። ጽላሎት እዩ፣ ሓላፊ እዩ፣ ኣጋይሽ ኢና ንኩላትና። ፐርማነንት ዝበሃል የለን። ኩላትና ስደተኛታት ሓለፍቲ ኢና። ምስ ሓለፍና ኣብታ ሓቀኛ ከተማ ምስ ኣተና ኣካውንት ነምበር ኣብኡ ክንበብ እዩ። ኣብዚ ዝሃብኩሞ እቲ ሽልንግ ገለ ኣይኮንኩ። ድሕሪ እቲ ሽልንግ ሲ ኣሎ ናይ እግዚኣብሔር ኣጀንዳ ኣሎ። ልቢ ይርኢ። እግዚኣብሔር ሓቐና ይምርምር። ዝሃብካሉ መንፈስ ይርኢ። ሓጎስካ ይርኢ። ክትህብ ከለኻ እናጉረምረመ ዝሃበን እንዳተሓጎሰ ዝሃበን ፍልልይ ኣለዎ። ኣብታ ከተማ እታ ኣካውንት ብኸምኡ እያ ትሰርሕ። እቲ ፓስዋርድ ብሕጉስ ምሃብ፣ ሞገስ ምዃኑ ተረዲኡካ ምሃብ። ንዘለኣለም ዝነብር የለን። ኩላትና ሓለፍቲ ኢና። ንነብር መሲሉና ከም ካንጋሮ ንጭብጦ ገንዘብ ኣብዚ ደርቢና ኢና ንኸይድ። ያ ንጉስ መን እዩ? ኣሌክሳንደር ድዩ? ዝርዎ ኢልዎ። እቲ ወርቂ እዛ ሃብቲ ኩሉ ሞይቱ፣ እቲ ሬሳይ ክትወስድዎ ከለኹም ዝርዎ፣ እናረገጽኩሞ ኺዱ። ማንም ገንዘቡ ሒዙ ዝኸይድ የለን። ኣብቲ ናይ ግሪክ ፊሎሶፊ ምስ ገንዘቦም ሃብቶም እዮም ዝቕበሩ ነይሮም። ኣሌክሳንደር ግን ገዲፍናዮ ኢና ንኸይድ ኢሉ። ኩሉ ዝተርፍ። ንሕና ገዲፍናዮ ኢና ንኸይድ። ንዕዮ ኣምላኽ ክስራሓሉ እዩ። ኣሜን። እግዚኣብሔር ይመስገን። ስም ኣምላኽ ክጽውዓሉ እዩ። ኮሚትመንት፣ ብተወፋይነት ዝወሃብ እዩ። ብፍጹም ልቢ ንምውዳእ ብኩሉ ውህበት ክወሃብ ይግብኦ እዩ። እግዚኣብሔር ይመስገን። እዚ ብምስጋና ብሕጉስ መንፈስ ነዚ ዓብዪ ጻውዒት መልሲ ክንህብ ኣለና። ኣምላኽ ይመስገን። እዚኣ ኣይትንክፋኒ፣ ብዙሕ ኣነስቲ ስለ ዘለዋ። እዚኣ ክብለ ክውድእ እየ። ነቲ ኣምላኽ ዝሃነጾ ህነጽ። ኣሜን። ነቲ ኣምላኽ ዝሃነጾ፣ ነዚ ዕዮ ኣምላኽ ህነጽ። እግዚኣብሔር ንዝሰርሖ ዘሎ ንዑ ኢና ክንሰርሕ ተጸዊዕና ዘለና። ሕጂስ ተመልከት ኢሎ፣ ንመቕደስ ትኸውን ቤት ክትሰርሕ ሓሪካ እሞ ጽናዕን ስራሕን። እስኪ በልዎ፣ ጽናዕን ስራሕን። ክብሪ ንኣምላኽ ይኹን። እንታይ ግበር? ጽናዕን ስራሕን። እግዚኣብሔር ይመስገን። ንመቕደስ ኣምላኽ ዝኸውን ኣምፅእ ኣለኹ። ስለዚ ጽናዕ፣ ስራሕ። እዚ መቕደስ እዚ መሕደሪ ኣምላኽ እዩ። እዚ መቕደስ እዚ እግዚኣብሔር ዝኸብረሉ፣ ህልውና ኣምላኽ ዝመጾ ቦታ እዩ። ናይ ዳዊት ሓሳብ ህንፃ ምስራሕ ኣይኮነን፣ ክብሪ ኣምላኽ ኣብ እስራኤል ክመጽእ ምግባር እዩ። ናይ ዳዊት ድሌት ናይ እግዚኣብሔር ክብሪ ክመጽእ እዩ። እግዚኣብሔር ይመስገን። ናይ ነፍሲ ወከፍ ነፍሲ ክድሕን፣ ክብሪ ኣምላኽ ድማ ውሽጣ ኣቱ። እዚ እዩ ድሌቱ። ነዚ ኢና ንሰርሕ ዘለና፣ ክብሪ ኣምላኽ ዘምጽእ ዕዮ። ክብሪ ኣምላኽ ይኹን። ቤት መቕደስ ከም ማእከል ናይ ኣምልኾ ክትከውን እቲ ጻውዒት እቲ። ነቲ ቤት መቕደስ ናይ እግዚኣብሔር ክብሪ መምጽኢ እዩ። እንደገና ድማ ናይ ኣምልኾ ማእከል እዩ። ህዝቢ እናመጸ ንእግዚኣብሔር ከምልኽ፣ 24 ኣወር ናይ ኣምልኾ ቦታ ክኸውን፣ ንእግዚኣብሔር ምስጋና ክግበር፣ ጸሎት ክጽለይ፣ ነቲ ቦታ እቲ ናይ መዝሙር ቦታ ክኸውን። ናይ ዳዊት ኣጀንዳ እግዚኣብሔር ዝምለኸሉ ቦታ ምስራሕ እዩ። ክብሪ ንኣምላኽ ይኹን። ቤት መቕደስ ከም ምልክት ሓድነት ክኸውን፣ ሙሉእ እስራኤል ናብ የሩሳሌም መጺኡ ንእግዚኣብሔር መስዋእቲ ይስውእ ነይሩ። ገገዛና ክነምልኽ ንኽእል ኢና። እግዚኣብሔር ግን ነምልኸሉ ጻውዒትን ሕብረትን ሂቡና ኣሎ። መጺና ንእግዚኣብሔር መስዋእቲ ክንስውእ። እቲ መቕደስ ምልክት ናይ ሕብረትና እዩ። ጎይታ ክንቅበል ከለና በበይንና እዩ ረኺቡና እግዚኣብሔር። ብጅምላ በዓል ኩስቶ ኣለዉ ኪድ ኢሉ ኣይኮነን እግዚኣብሔር ኣእትዩና። እቲ ርትዒ ኣብ ልቢ እዩ። ነፍሲ ወከፍና ኢና። ምስ ደሓና ግን ጉባኤ ኣምላኽ ኣሎ። ዝደሓኑ ዝእከብሉ ማሕበር ድማ ኣሎ። ኣብታ የሱስ ኣነ ክሃንጻ እየ ዝበላ ማሕበር ኣብኣ እዩ ጸዊዕና ዘሎ። ናብዚ ህንጻ ኣምላኽ ናብ ዝሃንጾ ሕብረት ኢና ተጸዊዕና ዘለና። ነዚ ሕብረት ጸዓቱ ስርሑ እዩ ዝብለና ዘሎ። እግዚኣብሔር ይመስገን። ናይ ሓድነትና ምልክት እዩ። ናይ ሕብረትና ምልክት እዩ። እግዚኣብሔር ይመስገን። ቤተ መቕደስ ናይ ኪዳን ዳዊት ምልክት እያ ነይራ። እቲ ህላውነት ኣምላኽ ኣነ ክሰርሓ እየ ዝበላ እግዚኣብሔር፣ ብወድኻ ገይረ ክሰርሓ እየ ዝበላ ኪዳን ብኡ እዩ። ክርስቶስ ድማ ነዚ መንፈስ፣ ነዚ ተስፋ ገዲፉልና ይኸይድ። ኣነ ክሃንጻ እየ ኢሉ ነታ ማሕበር። ኣብዚ ከውሒ እዚ እንታይ ገብራ እየ? ክሃንጻ እየ። ብመን ገይሩ? ብኣ ገይሩ ይሃንጻ ኣሎ እግዚኣብሔር። እቲ ሃናጺ ክርስቶስ እዩ። እቲ ሰራሒ ክርስቶስ እዩ። እታ መቕደስ ንዕኡ ክብሪ እያ። ነኪዳኑ መስርሒ ቦታ እዩ። እቲ መቕደስ ከም ስፍራ ጸሎትን ንስሓ ገይሩ እዩ ሰሪሑ። ስሬት ሓጢኣት ዝግበረሉ፣ ዓመፃ በደል ዘበለ ኩሉ ስሬት ዝረኽበሉ ቦታ ተሃኒፁ። እግዚኣብሔር ይመስገን። ንቤተ መቕደስ ታቦት ናይ እግዚኣብሔር ኪዳን ዝግለጸሉ ቦታ፣ ዝቕመጠሉ ቦታ ገይሩ ሰሪሕዎ። ነቲ ቤተ መቕደስ ከም ነጸብራቕ ናይ ቅድስና ገይሩ ሰሪሕዎ። ናይ ቅድስና ቦታ እዩ። ርኽሰት ኣብኡ ኣይፍቀድን እዩ። እግዚኣብሔር ቅዱስ ምዃኑ ብኩሉ ስርዓታቶም ናይ እግዚኣብሔር ቅድስና እዮም ዝእውጁ ነይሮም። ነቲ ቦታ ናይ ቅድስና ቦታ እዩ ዳዊት ዝሓሪ ዝነበረ። ሰብ ከም ድሌቱ ከይከይድ ነቲ ቅዱስ ኣምላኽ ዘንጸባርቕ ቦታ እዩ ሰሪሑ። እግዚኣብሔር ይመስገን። ነዚ ኢና ተጸዊዕና ዘለና። ናበያ ትኸይድ ዘላ? ኦኬ። ቤተ መቕደስ ኣምላኽ ንምሕዳስ ዝኸውን፣ እስራኤል ክትስእ እንድሕር ኮይኑ መቕደስ ኣምላኽ ክትስእ ኣለዎ። ኣብዚ እዋን እዩ ድማ እዚ ኣገልጋሊ እዝራ ነዚ ዝጽሕፍ ዘሎ። ተመሊሶም ካብ ባቢሎን ነቲ መቕደስ ክሃንጹ ጀሚሮም። ናይቲ ህዝቢ ክብሪ ናይዚ መቕደስ ምትሳእ እዩ። ሕጂ እውን ዓንተወይ ፓስተር ይጠቕሳ ነይሩ፣ ምስቲ ናይ መወዳእታ ዘመን ናይ እስራኤል ውድቀት እቲ መቕደስ ስለ ዝፈረሰ እዩ። ናይ እስራኤል ክብሪ እቲ መቕደስ ክስራሕ ከሎ እዩ። ክስራሕ እዩ ድማ፣ ክህነጽ እዩ። ሽዑ ኮንፊደንስ ምለስ። ሽዑ እቲ ህዝቢ ሕጂ ዘለዎም ኮንፊደንስ ኣዝዩ ውሑድ እዩ፣ ብኣምላኽ ስለ ዘይኮነ። ብመንፈሳዊ ሓይሊ ነዚኦም ድማ ዝጽዕሩ ዘለዉ ክትስራሕ ክሃንጽዋ። ክብሪ ኣምላኽ፣ ናይ እግዚኣብሔር ክብሪ ግን ሕጂ ኣብ ዝህነጽ ህንጻ ኣይኮነን። ናይ እግዚኣብሔር ክብሪ ብኢዱ ብዝሰርሖም ሰባት እቲ ኣጀንዳ ተቐይሩ ኣሎ፣ ሽፍት ገይሩ ኣሎ። እግዚኣብሔር እቲ መቕደስ ናይ ምሕዳስ ምልክት እዩ። እቲ መቕደስ ከም ምስክር ነህዛብ እዩ። ኣብ እዝቅኤል፣ ኣብ ኢሳያስ ኩላቶም ነቢያት ኣህዛብ ክውሕዞም ይብል። ናብታ ናይ እስራኤል መቕደስ ጥራይ ከይኮነስ ናብታ ሰማያዊት መቕደስ ኣህዛብ ካብ ኩሉ ወገን ክውሕዙ እዮም ይብል። እታ ኣፍ ደገ ድማ እዚኣ ቤተ ክርስቲያን እያ። እቲ ኣፍ ደገ ኣብዚ ዘመን ዘላ ማሕበር ክርስቶስ እያ። ወንጌል እናሰበኽና ናብታ ሓቀኛ መቕደስ ብዙሓት ክውሕዙ፣ ኣህዛብ ክኣትዉ፣ ነፍሲ ወከፍና ናብኡ ክውሕዝ እዩ። በብሓደ ሰብ ኣይኮነን ዝኣቱ፣ ህዝቢ እዩ ክውሕዝ። እስራኤላውያን ተነጺሎም ነገድ ይሁዳ ገለ ጥራይ ኣይኮነን። ዓሌት እስራኤላዊ በል፣ ኤርትራዊ በል፣ ኣሜሪካ፣ ኩሉ ዓሌት ክውሕዝ እዩ። እዚኣ መቕደስ ናቱ ምልክት እያ ኢልዎ። እግዚኣብሔር ይመስገን። ስለዚ ነዚ ኢና ንሃንጽ ዘለና። ቤተ መቕደስ መጻኢ ናይቲ ዝመጽእ ተስፋ ምልክት እያ። እታ ህንጻ ሕጂ ፈሪሳ ኣላ። ዘይትፈርስ መቕደስ፣ እቲ እግዚኣብሔር ኣምላኽ ባዕሉ ክብራ፣ ታቦታ፣ ብርሃና ዝኾነ ንሳ ከተማ ትመጽእ ኣላ ይብሎ። እግዚኣብሔር ነታ መቕደስ ከም ዘምጽኣ ይነግረን። ናቱ ነጸብራቕ ግን ሰሪሖሞ፣ ብኢድ ብምልክት እቲ ፕሮቶታይፕ ዓይነት ሰሪሖሞ። ትመጽእ ኣላ ክብርቲ ዓባይ ዝኾነት ሓቀኛ መቕደስ፣ እቲ ክርስቶስ ብመንፈሱ ብደሙ ዝኣተዋ፣ ስሬት ሓጢኣት ናብቲ ሓቀኛ መቕደስ ዘቕረበላ፣ ኣብኡ ገና ትመጽእ ከተማ ኣላ። እግዚኣብሔር ይመስገን። መጽያ ኣላ፣ ክትመጽእ እያ ድማ። ክብሪ ንኣምላኽ ይኹን። እዚ ኢና ንሃንጽ ዘለና። ጀስት ሲምፕል ህንጻ፣ እምኒ ደራሪብካ ምኻድ ኣይኮነን። ሰማያዊ ኣጀንዳ እዩ ዝስራሕ ዘሎ። ክርስቶስ ክሃንጽ ኢሉና ኣሎ። ምስኡ ዝዓዪ መን ኣሎ? ምስኡ ክዓዪ ዝደሊ፣ መታዓይቲ ኣምላኽ ኮይኑ ክትስእ ዝደሊ መን ኣሎ? ማንም ሰብ ተጸጊዑ በዚ ኣጉዲልኩማ፣ ኣብዚኣ ተሪፋትኩም ኣሎ፣ ሲመንት ኣይገዛእኩምን፣ ኮሜንት ወሃብቲ ከይኮናስ ዓየይቲ ክንከውን ኢና ተጸዊዕና ዘለና። ኩላትና ናብዚ ዕዮ ተጸዊዕና ኣለና። ዝዓዪ ሰብ ይተስእ። ንኣምላኽ ዝሃንጾ ነገር ዝሃንጽ ሰብ ክትስእ ይግብኦ እዩ። ኮፍ ዘብለኩም፣ ካብዚ መንፈስ ዘውርደኩም፣ ካብቲ ዕዮ ኣምላኽ ዘጉድለኩም ዘበለ ኩሉ ካብ ህይወትኩም ክእለይ ኣለዎ። ልምድታት ይኹን፣ ሰባት ይኹን፣ ኩነታት ይኹን፣ ዝተፈላለየ ነገራት ነዚ ዕዮ፣ ነዚ ህንጻ እዚ ክትስኡ እግዚኣብሔር ጸዊዕና ኣሎ። ክብሪ ንኣምላኽ ይኹን። ንእግዚኣብሔር ነመስግኖ። እተን ዝዘለልክወን ከም ፍቓድ ኣምላኽ ካልእ ግዜ ክንሪኦ ኢና። ኩላትና ተሲእና ንእግዚኣብሔር ክነመስግን ኢና። ክብሪ ንኣምላኽ ይኹን።